ይከኣለኩም። ይከኣሎ ኩሉ ዝከኣሎ ነብጃካ በል ጎደሎ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ ናበይ ናቕፋ ሕጂ ናበይ ኣሎ፣ ናበይ ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ እልልታ ኣንበሳ ኣሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባዳ ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናበይ ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ። መሓሪ፣ መሓሪ ናብ ፕሮግራም። ኣብ መጋቢት መዘከርታ መደብ፣ ንፍጹም መጥቃዕቲ ንድብድብ። ይከኣሎ ክደብ ዘበዘብ፣ ይከኣሎ ክደብ ዘበዘብ፣ ሓመድ ድቤና ዶ ንኸርክብ? ይከኣሎ ሓመድ ድቤና ዶ ንኸርክብ? ይከኣሎ ዕርዲ ሓራስ ሓርማዝ ዕርዲ እምባ፣ ዕርዲ ቴስታ ዘንቆልቁል ንሩባ። ፈልቀጥና ዶ ረኺበን ጸበባ፣ ርኩት በለን መሬት ምስ ተኸባ። መብራት ሃይለ ናምበር 6፣ ተኸቢበና ቆጋይ ዓለባ። ቤላ ትግቦ ናምበር 7፣ ዶላ ዳንኤል ናምበር 8። ይከኣሎ ጅግና ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት። ዓዲ ሽሩም ታንኪ ምስ ለኮታ፣ ክሳብ ምሽናቕ ዒልካ ዘናንታ። ኣብ ዓበትና ናብ ማሕተም ሰዓታ፣ ኣብ ዓበትና ናብ ማሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፀሓይ። ፀሃየ ገብረሂወት ናምበር 8፣ ዓዋተ ናይ ቁሸት ድምፂ እልልታ ሙሉእ በራኺ፣ ሓሬና ስብሃቱ። ሓይሊ መግዛእቲ እስቃሎ ይፍኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት፣ ባና ናጽነት፣ ባና ናጽነት። ባና ናጽነት። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ ኣብ ኩሉ ኩርናዓት ዓለም ትርከቡ፣ ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ከም ትወትሩ ሰላምኩም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዘርኢ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ሰዓትና ኣኺሉ ከተፍ ኢልና ኣለና። ከመይ ኣምሲኹም? ከመይ ቀኒኹም? ኩሉ ሕራይ ወ ፍሉጥ እንዲ ዝዳ ኣብ ገጽኩም ይረአ ኣሎ። ሕራይ እምበኣር መደብ ደቂ ሓደ ልቢ ናይ ሎም ምሸት ኣርእስትና ንሎም ምሸት ዝበለቶ እውን ገለ ሒዛትልኩም ደበኽ ኢላ ኣላ። ናይ ሎም ምሸት ኣርእስትና እንታይ ይመስል? ናይ ሎም ምሸት ኣርእስትና ንሕና ኤርትራውያን ካብ ኣመጻጽኣ ታሪኽ፣ እ? ካብ ኣመጻጽኣ ታሪኽና ሲ ኣተዓቃቕባ ታሪኽና፣ እ? ንነፍዕ ዶ ንሓምቕ? እስኪ ኣብዚ እስኪ ካብ ኣመጻጽኣ ታሪኽና ሲ ኣብ ኣተዓቃቕባ ታሪኽና ከመይ ኣለና? እስኪ ከመይ ኣለና? ነመጻጽኣ ታሪኽና ነብሲ ወከፍ ሰብ ብህይወት ዘሎ ይኹን ዘየለ ዘይፈልጥ የለን። ግን እስኪ ሕጂ በተዓቓቕባ ታሪኽና ገለ ንበል። ስለዚ ናይ ሎሚ ምሸት ኣርእስትና ካባይ ናባኹም፣ ካባኹም ከኣ ናባይ እዩ ዘሎ። ሃይ ስጋዕ ትብሉኒ፣ ሙዚቃ ከጋብዘኩም እየ። እቲ መድረኽ ግን ቻርጅ ስጋዕ ትገብር ንዓኹም። ስለዚ ሰናይ ምክትታል። ሕራይ እምበኣር ናይ ሎሚ ምሸት፣ እስኪ ኣነ እኮ ሓንቲ ደለኹዋ ነገር ነይራ። ኣነ ድደልያስ እንታይ ከም ዝኾነ ትፈልጥዋ ኢኹም። ሕራይ። ዳዊት ወልደገርግሽ፣ ግደይ በራኺ፣ ተስፋጋብር ገንዘቡ፣ ኢሳያስ ተስፋጋብር። ኤሌና ኤፍሬም፣ ግርማይ ኣቋም፣ ወዲ ኣቋም፣ ሰላም፣ ሰላም፣ ሰላም። ምስኪና ወልሓየት፣ ወልሓየት፣ ሓምድላህ ሰላም ሓቢቢ። ኢሳያስ፣ ኦኬ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ደጊመ ሰላም ሰላም እብለኩም። እቶም ሕጂ ትመፁ ዘለኹም ኣብ ኢንባክስ ክሪኤ ሃይ ዝበልኩምኒ እንተለኹም ቅድም ቀዳድም ንዓኹም ዕድል ክበኩም። ሕራይ። የለን። የለን። ኦኬ። ሕራይ፣ ምናልባት ሃይ ዝበለ የለን። ነታ ዘላትና ግዜ ከዓ ንሎሚ ምሸት ክኾነና ዝበልናዮ ገለ መዘኻኸሪ ማለት እዩ። ዝጠፍኦ ሰብ የለን፣ ግን ንመዘኻኸሪ። ምኽንያቱ ጸልማትን ብርሃንን ዝኾነሉ ዘመን ስለ ዘሎ ማለት እዩ። ኣብ ብርሃን ኔርካ ኣብ ጸልማት፣ ኣብ ጸልማት ኔርካ ናብ ብርሃን ምምላስ እውን እቲ ዝመቀረ እኳ እንተኾነ፣ ኣብ ጸልማት ኔርካ ኣብ ብርሃን ምስ ኣተኻ መሊስካ ናብ ጸልማት ምምላስ ግን ክብድ ዝበለ እዩ። እምበኣር ናይ ሎሚ ምሸት ኣርእስትና ንሕና ኢና ንብል ዘለና። ንሕና መን ኢና? ንሕና ኤሪትራውያን ኢና። ሕጂ ንሕና ንኤሪትራውያን ክንብል ከለና ኤሪትራውያን ክንከውን ዘብቅዓና እንታይ እዩ? ኤሪትራውያን ኢልና ኣፍ ልብና ነፊሕና ክንምድር ወይ ኣፍ ልብና ነፊሕና ክንምጎት ወይ ኣፍ ልብና ነፊሕና ኣብ ዓለም ንሕና ክንብል ዝገበረና ወይ ና ዝገበረ ሓደ ረዚን ዝኾነ ዋጋ ዝተኸፍሎ ሃገራዊ መንነት እዩ። ሃገራዊ መንነት ኣመጻጽኣ ናትና ኣብ ታሪኽና እዩ። ሃገራዊ መንነት ኤርትራዊ ምስ ማንም ዓለም ነናቱ እኳ ዳ ዋላ እንተኾነ ብኽብሩ ግን ምስ ናትና ዝወዳደር ኣነ ኣሎ ይብል እኔን። ነናታ ዓለም ትጽሕፍ ትኸውን፣ ነናታ ዓለም ተንብብ ትኸውን፣ መመላእታ ሓሶት ዘይብሉ ታሪኽ ርእየ ኣይፈልጥን እየን። ብዙሕ መጽሓፍቲ ዋላ እኳ እንተዘየንበብኩ ብዓቕመይ መመላእታ ዘይብሉ ሓሶት ግን የለን። ኣብነት ዋላ እዚ ናይ ቬትናም ናይ ኣሜሪካ እንተሪኢኹሞ ብናይ ቬትናማውያን ዓወት ዋላ ተኻይዱ እንተሎ ሓሶታት መጽሓፍቲ ኣሜሪካ ግን ኣሜሪካውያን ከም ዝተዓወቱ እዩ። ስለዚ ሕጂ ኣብ ዓለም ሓሳዊ ታሪኽ ኣሎ። እዚአን እየን እተን ዳሓየላ እተን ማዕበላ ተባሂለን ግን እንድሕር ኣንቢብኩም ዝኾነ ነገር ተሪኢኻ ሓሳዊ ታሪኽ ዝበዝሕ ግዜ መመላእታ ሓሶት ዘለዎ መጀመርታ ዋላ ሓቂ ተሎ መመላእታ ሓሶት ወይ ኣብቲ ማእኸል ወይ መዛዘሚ። ምናልባት ኣባና ግን ኣይኮነን ዶ ነቲ ሓሶት ክውሰኾስ ነቲ ሓቂ ዝፅሕፎ እውን ፀሓፊ ተረኽበ፣ ነቲ ሓቂ ዝደርሶ እውን ደራሲ ተረኽበ። ኣብ ሓቂ እንድሕር ተመርኩስና ንሕና ኤሪትራውያን ኣመጻጽኣ ታሪኽና ኣዝዩ ካብቲ ዝመረረ መሪር ካብቲ ዝዓርዓረ ዕረ፣ ካብቲ ዝጸልመተ ጸልማት፣ ካብቲ ዝኸበደ መስገደል ዝኸፈልና ኢና። ዋላ ብእዝንና ኣብ ዝደለናዮ ዘመን ምንባብ እኳ ብዙሕ ዘይንፈልጥ እንተኾንና፣ ብእዝንና ዋላ ዝሰማዕናዮ ታሪኽ እንተሪኢኹም፣ ከም ህዝቢ ኤሪትራ ነዚ ሕጂ በጺሕናዮ ዘለና ደረጃ ወይ ነዚ ዓቂብናዮ ዘለና ታሪኽ ንምብጻሕ ከማና ዋጋ ዝኸፈለ የለን። መሪር ዋጋ እዩ ተኸፊሉ። መሪር ዋጋ ክንብል ከለና ንኣማጻጽኣ ታሪኽና እቲ ዝኸበረ ዋጋ እንድሕር ከፊልና ኣከፋፍላ ታሪኽና ከ እንታይ እዩ ዝመስል ነይሩ? ኩላህና ንመዘከርታ ተዘይኮይኑ ታሪኽ ዓዲ ዘይፈልጥ ቅላሕ ህፃን እንተዘይኮይኑ ካልእ የለን፣ ዋላ ኣብ ደገ ይወለድ። ምኽንያቱ ዘለናዮ ዘመን ሎሚ ብመፅሓፍ እውን ዘየንብብ ሰብ የለን፣ ብመፅሓፍ እውን ታሪኽ ዘይፈልጥ የለን። ከምቲ ድድለ ግን ታሪኽና ኣይተፃሕፈን። ከምዚ ዝረኣኹሞም ኣቦታትና እዞም ታሪኽ ዝሰርሑ ብተፈጥሮ ናቶም እንታይ እዮም? ብተፈጥሮ ናቶም እንታይ እዮም? ኩሉ ግዜ ነቲ ዝገበርዎ ቅያ ኣቕሊሎም እዮም ዝርእዩ። እዚ ምቕሉል ዝኾነ ባህሊ፣ እዚ ምቕሉል ዝኾነ ናይቲ ሕብረተሰብ ኣቀራርባ ኢልካ ምጅሃር ካብዚ ኣዝዩ ለጋስ ዘሎ እዩ። ነዚ ዝተሰርሐ ታሪኽ ከላ ንበዓል ኮስቶ ኮይድካ ሕተቶም እዩ ዝብል። ግን እንድሕር ተመሊስካ ሪኢኻዮ፣ እሶም ዘይፀሓፍዎ ደኣ እሞ መን እዩ ክፅሕፎ? ነበረ ያ ነበረ ክኸውን እኮ እዩ። ምናልባት ናይ ሕንቅል ሕንቅሊተይ እንድሕር ታሪኽ ሪኢኹም ናይዞም ጎረባብትና ናይ 3000 ዓመት፣ ናይ 300 400 ዘይኮነስ ናይ 300,000 ዓመታት እየን ዝፅሕፋ። እምነት እንድሕር ሪኢኹም ንግስነት ናይ ኢትዮጵያ፣ ናይ ንግስነት ሳባ ዶ፣ ሃፀይ መለክለክ ዶ፣ ስዋ ዶ፣ ገለመታት ኩሉ ፎርጅድ እዩ። ሕንቅል ሕንቅሊተይ እንተዘይኮይኑ ብግቡእ ነዚ ታሪኽ እዚ ዝፈልጦ የለን። መን እዩ፣ ወዲ መን እዩ፣ እንታይ ይመስል እቲ ታሪኽ የለን። ኩሉ እንተሪኢኹሞ ግን ብሕንቅል ሕንቅሊተይ ዝተሰነደ እዩ። ሕንቅል ሕንቅሊተይን ክውንነትን በበይኑ እዩ። ክላህና ቆልዓ ክፃወት ከሎ ብሕንቅል ሕንቅሊተይ፣ ናይ ቀደም ሕንቅል ሕንቅሊተይ ደቂ ሕድርትና ከም ዝገብራ፣ ክስቶ ከም ዝገብር፣ ሃፀይ ዶ፣ ገለ ዶ፣ ስዋ ዶ፣ ከምዚ ዶ፣ መለክለክ ከምዚ ዶ፣ ሳባ ዶ፣ ከምዚ ዶ። እዚ ሕጂ ኣብ ሓቀኛ ታሪኽ ዝተመርኮሰ ኣይኮነን። ድራማን ግብርን በበይኑ እዩ። ኣብ ድራማዊ ዝተመርኮሰ ታሪኽ እዩ። ናትና ግን ክሳብ ሕጂ ብህይወት እንተሓዝካዮ ዝጭበጥ ታሪኽ ኣለና። ክሳብ ሕጂ ምስ ኣሰሩ፣ ክሳብ ሕጂ ምስ ደሙ፣ ክሳብ ሕጂ ምስ ዓጽሙ ዋጋ ዝተኸፍሎ ታሪኽ ኣለና። ነዚ ኣመጻጽኣ ታሪኽ እዚ ኸኣ ክቡር ዋጋ ህይወቶም ብቕድድም ዝኸፈሉ ኣቦታትና፣ ኣዴታትና፣ ኣሕዋትና እዮም። ነዚ ክቡር እዚ ታሪኽ ንምጭባጥ፣ ነዚ ታሪኽ እዚ ንምስራሕ ንመስዋእትስ ነቲ ክቡር ደሞም ንምኽፋስ ቅድድም። ምናልባት ኩሉ ግዜ ኣነ ከም ድፍረት ኣይቆጸር፣ ኣነ እንዲ ሓደ ካብቶም ተጋደልቲ ህዝባዊ ግንባር ሃዋርያ ዝብል ናተይ መርገጺ እዩ። ምናልባት ድፍረት ክኸውን ይኽእል እዩ ኣብ ቅድሚ ሰማይ ምድሪ ዝፈጠረ ኣላህ ወይ ኣምላኽ፣ ብናተይ ግን ድፍረት ኢለ እውን ኣይሓስቦን እየ። ብናተይ እዩ እዚ ሕጂ። እቲ ሰብኣይ ዝብሎ በዓል ይፈልጥ። ግን ስለምንታይ እየ ኣነ ከምኡ ዝብል? ናተይ መምርሒ ወይ ናተይ መርገጺ ኸኣ ሓደን ዘይቅየርን እንታይ እዩ ዘለኒ? ሃዋርያ እንታይ እዩ ዝመስል እንድሕር ኣብቲ መጽሓፋን ቅዱስ እንድሕር ቁሩብ ሃሰስ ትብሉ ኾንኩም እንታይ እዩ ዝብል? እንታይ እዮም ሕሊፎም? ስለምንታይ እዮም? እንታይ ዓይነት ዋጋ እዮም ከፊሎም? ንምንታይ እዮም ከ ዋጋ ከፊሎም? ንምንታይ እዮም ከ ተሰይፎም? እዚ እንድሕር ርኢናዮ ሕጂ ንሃይማኖት እዩ። ንሃይማኖት ዝኸፈልዎ ዋጋ መሪር እዩ። ሕጂ ኣብዚ ዋጋ እዚ ንሕና ኸ እንድሕር ርኢና ንሃገርን ህዝብን ዝተኸፍለ ኸ? ነዛ ሃገር እዚኣ ነዚ ታሪኽ እዚ ክስራሕ ከሎ ንሃገርን ንህዝቦምን ዝኸፈልዎ ዋጋ እንታይ እዩ? ቅድድም። ንመስዋእትስ ቅድድም፣ ንስንክልናስ ቅድድም፣ ንዕርቃንስ ቅድድም፣ ንጥሜትስ ቅድድም፣ ንጽምእስ ቅድድም። ምኽንያቱ ኣነ ክረዊ ደይኮነ ንስኻ ርዊ ኣነ ክጸምእ፣ ንስኻ ዓንግል ተዓንገል ኣነ ክጸምእ፣ ንስኻ ኸኣ ጽናሕ ኣነ ክስዋእ ድማ ይበሃል ኣሎ፣ ደይምለስ ህይወት። ስለዚ ምስቲ ናይ ሃዋርያ ተሪኢኻዮ ናትና ሃዋርያ ተምሳል ሃዋርያ እዩ። እዚ ንጽድቂ ንገለ ንገለ ዘይኮነ ንስለ ሃገርን ህዝብን። ነዚ ታሪኽ እዚ ዝሰርሑ፣ ነዚ ታሪኽ እዚ ደምጽኡ ብህይወት ዘለዉ ስጋብ ሕጂ ምስ ዓጽሞም ምስ ደሞም ዘለዉ ኣቦታት ናይ መን እዮም እንድሕር ኢልና ኣብዛ ዓለም ቁሊሕ ምሊሕ ተኢልና ኣቦታት ኤርትራውያን እዮም። ኣዴታት ኤርትራውያን እዮም። ናይ ኤርትራ ምናልባት ከምዚ ዘይተጻሕፈ እምበር ዘይተገብረ ነገር የለን። ዘይተነግረ እምበር ዘይተገብረ ታሪኽ የለን ኣብ ኤርትራ። ንሕና እዚ ጥራይ ንገድሊ ንሜዳ ዝወፀ ገለ ጥራሕ ንመስለና ዘይኮነ፣ ኣብ ውሽጢ ሃገር ሓፋሽ ውድባት እንታይ ዋጋ ከፍሉ ነይሮም? ኣብ ዓለም ምናልባት ሓፋሽ ውድባት ክንብል ከለና ኣብ ከብዲ ጸላኢ፣ ኣብ ሕምብርቲ ጸላኢ ኾንካ ዝስራሕ ታሪኽ እቲ ዝኸበደ። ኣብ ከብዲ ጸላእን ኣብ ሕምብርቲ ጸላእን ኩንካ ዝስራሕ ታሪኽ ኣብ ዓለም ሙሉእ ተራእዩ እውን ኣይፈልጥን እዩ። ገሊኦም ብደቂ ኣራዊት ይፍለጡ፣ ገሊኦም ኣቐሸሽቲ ይፍለጡ፣ ብደቂ ቀሺ ይፍለጡ፣ ገሊኦም ብበረሓት ዶ መላጣት ዶ ተባሂሎም ዝፍለጡ። እሱ ጥራሕ ዘይኮነ ግን ኣብቲ ታሪኽ ናትና ተሪኻዮ ብባዶ ሸውዓተ ዝምራሕ ናይ ደቂ ተባዕትዮ፣ ብባዶ ሽዱሽተ ዝምራሕ ናይ ደቂ ኣንስትዮ። ደቂ ኣንስትዮ ኣዴታትና ንስለ ሃገር ማህፀነን ተተኩሰን፣ ማህፀነን ተቆሪፀን፣ ምስጢር ሃገርን ህዝብን ከይገብራ ክብላ ነዚ ታሪኽ እዚ ንክሰርሓ፣ ነዚ ታሪኽ እዚ ንከምፅኣ፣ ብገዛእ መሬትና፣ ብገዛእ ልእላውነትና፣ ነዚ ኩሉ እዚ ኣብ ልዕሌና ዝወረደ ብሰንኪ ሃገራዊ መንነት ኤርትራዊ። ሃገራዊ መንነት ኤርትራዊ ኣብ ዓለም ክህልወሉ ወይ ኣብ ኣፍሪቃ ክህልወሉ ዘይተደልየ ምኽንያት፣ ምኽንያቱ ህዝባ እምበር መሬታ፣ መሬታ እምበር ህዝባ ኣየድልየንን ዝብሉ ናይ ጎረቤትና ገዛእትታት እዮም፣ ወይ ከዓ ብኢድ ናይዘን ንፈልጠን ዘለና ምዕራባውያን ዝሽቅሉ ኣሸቀልቲ ዝበሃሉ ወይ መሓዮ ወይ ዕሱባት ንበሎም ማለት እዩ። እዚ ዋጋ እዚ ንምንታይ ኣብ ውሽጢ ዓድና ክኽፈል ከሎ፣ ነዚ ዋጋ እዚ ክኸፍላ ከለዋ ካብ ምስጢር ዓደይ ኣብ ጁባኻ ኣጽኒሕኻ ከኒና ጌርካ ምውሳድ ኣሎ። ኣብ ጁባኻ ዝጸንሐ፣ ኣብዚ ጎንኻ ዝጸንሐ ሽጉጥ ጌርካ ምስታይ ኣሎ። ኣብ መንጎ እንተተታሒዝካ ኣጋጣሚ ንኹሉ ክትገብር ከኣ ክንደይ ሓሳረ መከራ ምስጢር እዩ። ዓወት ንሓፋሽ እንዳተባህለ ኣብ ሙግሊ ዝመልአ ፊስቶ፣ ኣብ ቆርበት ዝተኣልኮ ጋይደት ዝተኣልኮ ቁልቁል ኣፍካ ተደፊእካ ጨናዊ፣ ኣብ ቀልቀል ዝተሓወሶ ማይ ቁልቁል ኣፎም እንዳተደፍኡ ተዛረቡ። ምስ መን ትሰርሑ? ካበይ መጺኹም? እንታይ ኢኹም ከ ስራሕኹም? ነዚ ኩሉ እዚ መቕጻዕቲ፣ ነዚ ኩሉ እዚ ኣብ ልዕሊኦም ዝተወረደ ካብቲ ኣብቲ ግንባር ዘሎ፣ እቲ እናተታኾሰ ከሎ ዝስዋእ፣ እቲ እናኸደ ከሎ ብፈንጂ ዝስዋእ፣ እቲ ብሞርታር ወይ ከዓ ብናፓላት ናይ ጸላእቲ ድቃጸል፣ እቲ ዝኸፍአ ዋጋ ዝኸፈለ። ኣብነት ቅያ 18 ደቓይቕ ብውፉያት እዩ ተሰሪሑ፣ ብሓፋሽ ውድብና ተጸኒዑ። ነዚ ኩሉ እዚ ንምስራሕ ከዓ ለይትን ቀትርን ክቡር ዋጋ እናተኸፍለ እዩ። እዚ ክቡር ዋጋታት እናተኸፍለ ነዚ ታሪኽ እዚ ኣመጻጽኡ ኣዝዩ ኣዝዩ እቲ ዝኸበደ ክንሱ ግን ከም ከቢድ ገይሮም ዘይረኣይዎ ስድራ ቤትና ነዚ ታሪኽ እዚ ወርቃዊ ዝኾነ ታሪኽ ኣትሒዞምና። እንተሪኢኹሞ ምናልባት ኣብ ታሪኽና ኣብ 1880ን ገለን ገለመለ እንድሕሪኹሞ ህዝብና መንግስቲ ስለ ዘይነበረ ብደጊያት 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 ብገለ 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 ሓደ ሓደ እኮ ዋላ እንተነበረ ኣብ ልዕሊ ህዝብና ዝነበረ ግን ዘይተኣደነ እዩ። ማህዳውያን ኣብ ልዕሌና ክንደይ ግፍዒ ወሪዱ፣ ክንደይ ዝምታን ስርቅን ነይሩ። ኩሉ ግዜ እንተመፂኦም ንኤርትራ ኸ ጸጋታት ናታ ደኣ እምበር ካልእ ኣይኮነን ዘገድሶም። ከብቲ ካብ ዓለም ካብ ዘይኮነ ካብ ኣፍሪቃ እተን ዝበዝሓ ናትና። ብሕርሻ ፍርያም ዝኾነ ዳርጋ ካብ ኣፍሪቃ ናትና እንተበልና እውን ምግናን ኣይኮነን። ነዚ ኩሉ እዚ ግን ኣብ ዝምታን ራስያን ተዋፊሮም ክሳብ ትማሊ ዝረኣናዮ 1991 ዝነበረ መግሃሲ ሰብኣዊ መሰላት ኣብ ልዕሌና እዛ ንሪኣ ዘለና ዓለም ሕጂ ብዛዕባ ሰብኣዊ መሰላት ዝፀሓፈት ዝደረሰት ትመስል እሞ ኸኣ ድየላ። ትማሊ ትማሊ ቅብፀት ህዝብና ክድብደብ ከሎ፣ ትማሊ ትማሊ ሽዕብ ብታንክታት ክርገፅ ከሎ ህዝብና፣ ትማሊ ትማሊ ጸላም ሰንበት 400 300 ኣብ ሓንቲ ደቂቕ ህዝብና ብናፓል ክጥበስ ከሎ፣ ኣብ በዓል ወመሓጀር፣ ኣብ ዖና፣ ኣብ ምንታይ እዩ ዘይተገብረ ኣብ ልዕሌና? ስለምንታይ እዩ እዚ ኩሉ ኩሉ ዋጋ ተኸፊሉ? ነዚ ህላወ ናትና፣ ነዚ ክቡር ታሪኽና እዚ ክሰርሑ ኣቦታትና ዝተኸፍለ። ሕነ ቀራናት ንጓዕማማት ኣብ ህዝብና ዝወርድ ዝነበረ። ሎማዓንቲ ኩናት እንድሕር ኣብዚ ገይሮም ህዝባዊ ሓይልታት ነትኡ ዘሎ ህዝቢ ርሽንዎ፣ ነትኡ ዘሎ ህዝቢ ረግፅዎ። ምኽንያቱ እቶም ሓያላት ከይዶም እዮም ንሳሕል ኣምሲሕኹሞም ኣድሪርኩሞም ተባሂሉ ግን ኣብ ልዕሊ ህዝብና ዝግበር ዝነበረ ግፍዒ እዚ ሓደ ካብቲ ህያው ምስክር ታሪኽና። ታሪኽና እዚ እንድሕር ዝመስል ኮይኑ፣ ምኽንያቱ ነዚ ታሪኽ እዚ ክኽፈል ከሎ ግን ንዓይ ንዓይ ዝበሃል ኣይነበረን። ከምዚ ናይ ሃዋርያ ንዓኻ እዩ። ኣነ ክስዋ ኢልካ ኣይቅድድም። ንዓባ ንስኻ ናብዚ ኺድ ኢልካዮ፣ ንዓባ ናብዚ ኺድ ኢልካዮ፣ እዚ ኣነ ኣብዚ ብጾተይ እናተሰውኡስ ኣነ ንድሕሪ ሓደ ኢዱ ዋላ ተቆሪጹ ከሎ ኣይከይድን እየ፣ ኣይዝልቕን እየ፣ ኣይለኣኽን እየ፣ ኣይመሃርን እየ። እዚ ሓደ ካብቲ እንታይ ቅድድም ንመስዋእቲ። እዚ ኣመጻጽኣ ታሪኽና እዩ። ኩሉ እንተሪእናዮ፣ ኣብ ዋላ ኣብ ታሪኽ ዓለም እንተንቢብና፣ ቅያ 18 ደቃይቕ፣ ኣብ 18 ደቃይቕ 33 ነፈርቲ። ንሓንቲ ነፋሪት እንታይ እዩ ዋጋ? ብዓብዩ ነቲ ፖለቲካ ድፍረት ናይቲ ሓይሊ ኣየር ከ? ከምዚ ዓይነት ዝሰርሕ ታሪክ ኣበይ እዩ ዘሎ? ከምዚ ዓይነት ታሪክ ዝተፈጸመ ኣበይ ዓለም ተራእዩ? ምክንያቱ ብሚሳይል ጌርካ ሓንቲ ክትሃርም፣ ክተውድቕ፣ ክተውርድ ኣብ ዓለም ንርኢ ኣለና፣ ርኢና ኸይና። ነቲ ብሓይሉ ዝበሃል፣ እቲ ብሓይሉ በፍንጩ ሳላ ሶቪየታውያን ዝዓጠቐ ስጋዕ ኣፍንጩ ቢዕቢዕ ድብል፣ እዚ ሕጂ ከም ኩርኩር ኣብ ጋብያ ናይ ዚምባብዌ ድዓቢ ዘሎ መንግስቲ ሃይለማርያም፣ ነዚ ኩሉ እዚ እቲ ታሪክ ዝሰርሑ ከዓ ኩሎም ህዝብን ሓይልታትን ኣብ ኢድን ጓንትን ኮይኖም ሓደ ዘኹርዕ ታሪክ ዝሰርሑ እዩ። ምናልባት ንሕና ደቂ ታሪክ ኢና። ታሪክ ግን ካብ ኣመጻጽኡ ምዕቃቡ ክኸውን የለን። ምክንያቱ ታሪክ ኩሉ ግዜ እንድሕር ተሰሪሑ ክዕቀብ ኣለዎ። ምክንያቱ ኣነ ታሪክ ናይ ኣቦይን ናይ ኣደይን እንድሕር ዘይፈልጥ ኮይነ፣ ታሪክ ናይ ሓወይን ናይ ሓብተይን፣ ታሪክ ናይ ሓትነይን ኣሞይን እንድሕር ዘይፈልጥ ኮይነ፣ ካልእ ሕጂ ታሪክ ክሰርሕ ዝኽእል ሓይሊ ኣለኒ ዝብል ኣነ እንተልየ ኣነ ጽሉል ሃሰስ ክብል ኣለኒ ንርእሰይ። ምክንያቱ ነቲ ወርቃዊ ታሪክ ቅድም ኣነ ካበየ መጽየ፣ ወዲ መን እየ፣ ነዚ ታሪክ እዚ ኸ ኣነ እንታይ ክገብረሉ ኣለኒ? ምናልባት ሓደ ክልተ ኣብዚ ሕጂ ድዋራዘዩ እሞ ሃዲምካ መጺኻ ኣብ ደገ ኾንካ ክትዛረብ ትኽእል ኢኻ ድብል። ወዲ ሰብ ሓደ ኣብ ዓለም ብጌጋ ዝተመልአ ፍጡር እዩ። ጌጋ እንተዘይህሉ ኣብዛ ንሪኣ ዘለና ዓለም ሲ መደምሰስ እውን ኣይምስተሰርሐን። ጌጋ እንተዘይህሉ እስራኤላውያን ሲ ነቲ ሰማይ ምድሪ ዝፈጠረ ኣላህ እውን ከም ቆርበት ኣይምሰቐልዎን። ጌጋ ናይ ደቂ ሰባት ስለ ዝኾነ እዩ። እዚ ጌጋ ከም ዘሎ ፈሊጥና ግን ሓደ ሰብ እንድሕር ተጋግዩ ንዘለኣለም እናተጋገየ ኣይኮነን ዝኸይድ። ገለገለ ሰባት ዕሽው ዝበልና እንታይ ኢና ንገብር? ሓንሳእ ተጋጊኻስ ብኡ ጌርካ ዝመፀ ምፃእ ኢልካስ ብኡ ጌርካ ምጥፋእ። እዚ ድንቁርና እዩ። እዚ ዕንወት እዩ። እዚ ናይ ሓደ ምልስ ኢሉ ዘይሓስብ እንስሳ እዩ። ምልስ ኢልካ እንድሕር ትሓስብ ኮንካ ኩሉ ግዜ እንታይ ክትገብር? እናኸድካ ከለኻ ትዕንቀፍ ኢኻ። እታ ድዓንቀፈትካ እምኒ ትሪኣ። ካልኣይ ግዜ ብኣ መፂኻ እንድሕር ተዓንቂፍካሲ እሳ እምኒ ኣይኮነትን ገበነና፣ ንስኻ ኢኻ ገበነኛ። ምክንያቱ እታ እምኒ ብኡ ቦታ እዩ፣ ንስኻ ኢኻ ክትሪኣ ዘለካ። ስለዚ ኩሉ ግዜ ሓንቲ ግዜ እንድሕር ተዓንቂፍካ እቲ ዝዕንቀፈካ ናትካ ጉድለት ምዃኑ ትኣምን ኣለካ። ጉድለተኛ እየ ኢልካ እንድሕር ትኣምን ኮንካ፣ ንጉድለት ናትካ እውን ብግቡእ እንድሕር ትመምዮ ኮንካ፣ ሽዑ ኢኻ ንስኻ ነቲ ንስኻ ዝኣበስካዮን ዝፈጸምካዮን ገበን ኣብ ልዕሊ ሰማእታትካ፣ ኣብ ልዕሊ ታሪኽካ፣ ኣብ ልዕሊ ባህልኻ፣ ኣብ ልዕሊ ሃይማኖትካ፣ ኣብ ልዕሊ ህዝብኻ ዝፈጸምካዮ ታሪኽ ሽዑ ዓጸፋ ግን ክትሰርሓላ ኣለካ። ክልተ ስጉሚ ንድሕሪት ዝነበረ ሰለስተ ስጉሚ ንቕድሚት ክትከይድ ኣለካ። ምኽንያቱ ነቲ ጌጋኻ ንዓኻ እንታይ እዩ? ከም ሓደ ማስተር መምሃሪ ናትካ ክኸውን ኣለዎ። ካብ ጌጋኻ እንድሕር ተማሂርካ እቲ ዝበለጸ ቤት ትምህርቲ እዩ። እቲ ዝበለጸን እቲ ዝመቀረን ቤት ትምህርቲ እዩ። ጌጋ ሓደ ዓቢ ዩኒቨርሲቲ እንድሕር ተማሂርካ ኣሎ። ዋላ ኣብ ማሕበራዊ ህይወትኩም እንተሪእኹሞ፣ ማሕበራዊ ህይወቱ ሰብ ሓደ ዝንቡዕ ነይሩ፣ ነቲ ጌግኡ እንድሕር ኣሪምዎ፣ ሓደ በሊሕ ቁርዑይ ሰብ እዩ ዝኸውን። ሓደ ለባም መስተውዓሊ ሰብ እዩ ዝኸውን። ኣብ ንሕና ኸኣ ኣብ ታሪኽና ንፍጽሞ፣ ኣብ ኣተዓቓቕባ ታሪኽና ኸኣ እንታይ ኢና ጌርና? ታሪኽና ነዚ ዝመስል እንድሕር ጸኒሑ፣ ወላ ንሕና እንተዘይኮንና፣ ፍርቅና ግን እንታይ ኢና ጌርና? ኣብቲ ምዕቃብ ጉድለታት ኣርኢና ማለት እዩ። ሕጂ ክትገብረካ ነዛ ከምዚ ዓይነት ታሪኽ ዘለዎ ሕብረተሰብ ክትብትኖ እያ ትደሊ። ምኽንያቱ ኣብ ኣፍሪቃ እቲ ዝሓየለ ህዝቢ ዝነበረ ሶማል እዩ። እዚ ምግናን ኣይኮነን። ሶማል ንምንታይ ሓያል ኮይኑ ንዓለም ዘፍርሓ ነይሩ? ሃይማኖት፣ ሓደ ዓይነት ሃይማኖት እዩ። ሓደ ዓይነት ቋንቋ እዩ። ሶማል ቋንቋም ሓደ፣ ሃይማኖቶም ሓደ እዩ። እዞም ሕብረተሰብ እዚኦም እንታይ እዮም ኩሉ ግዜ ሕጂ ንዓለም ንምንታይ እዮም ዘስግእዋ? ብምንታይ ኢኻ ክትፈላልዮም? ሃይማኖቶም ሓደ እዩ። ብሃይማኖት ተተኣትዎም ኣይትኽእልን። ቋንቋኦም ሓደ እዩ። ብቋንቋ እውን ገለ ክትጎጃጅሎም ኣይትኽእልን። ምስ ከምኡ እውን ተፈጥራዊ ጸጋታት ናቶም እውን ሓደ ተፈጥራዊ ናይ ባሕሪ ጸጋታት ኣለዎም። ዓለም ነዚኦም ግን እንታይ እያ ገይራቶም? ብሃይማኖት ክኾነላ ከም ዘይክእል እንድሕር ፈሊጣ፣ ብቋንቋታት ካልእ ጎጃጂላ ክኾነላ እንተዘይፈሊጣ፣ ብኣውራጃ ዝብል ሓይሊ። ሕጂ ነዚ ህዝቢ እዚ እንታይ ክትገብሮ ኣለካ? ክትበታትኖ ኣለካ፣ ነዚ ሓይሊ ዘፍርሓካ። ንሕና ሕጂ ኤሪትራውያን ተቐባልነት ኣብ ሙሉእ ዓለም ኣለና። ቅድሜና ሰማላውያን እዮም ነይሮም። ኣብ ዓለም ዝተጸልኡ ግን ሰማላውያን ሕጂ ዋይ ትደለይዎ ሸቶ ሃሪሞም እዮም። ናትና ኣሳይለም ከምቲ ናይ ቀደም ክብሪ ኣለዎ ዝብለኒ ሰብ ተሎ ማይ ክቦ ክድያ። ንሳቶም እቲ ክሃርምዎ ዝደለዩ ታርጌት እንተሃሪሞም ብድሕሪኡ ብጥራጥካ ኣይስሕቁን። ዝኾነ ሰብ ሶማላዊ ኢሉ ኢዱ ዝህብ ነይሩ። ንሶማል ኣብ ዓለም ሙሉእ ከም ድሌትካ እዩ ነይሩ። ሶማል ክቡር እዩ ነይሩ። ሶማል፣ ሶማል፣ ሶማል። ብዘበን ሳይድ ባረ ማለት እዩ። ብድሕሪኡ ዝነበረ ጅግንነት እንታይ ኮይኑ? ልክዕ ሶማላውያን መቃዲሾ ተባሂሉ፣ ፑንትላንድ ተባሂሉ፣ ሶማሊላንድ ተባሂሉ፣ ዋላ እቲ እንዳመተ ዋላ እቲ እንዳተሓርደ ቁሊሕ ኣይብሉን። ኢንሻላ ይሙት፣ ኢንሻላ ጋሕ በል ይብለካ። ስለምንታይ እዩ? እዚ ሕማም ኣውራጃነት ዝበሃል ኣብ ልዕሊኦም ኣሎ። ሶማል ሓንቲ ኣዲኦም ሓንቲ ኣቦኦም፣ ቋንቋኦም ሓንቲ፣ ሃይማኖቶም ሓንቲ፣ ኣብ ቀርኒ ኣፍሪቃ ትርከብ እዚ ሃገር እዚኣ። እዚ ዕላማታት እዚ ንምብታን ግን ሶማላዊ ጽጉም ተባሂሉ፣ ሶማላዊ ሽጉር ተባሂሉ፣ ሶማላዊ ምስኪን ተባሂሉ ዓለም ብምልእታ ንሶማል ተቐቢላታ። ኣብ ዓለም እቲ ዝሓሰረ ኣሳይለም ዝቕበል ከኣ ሶማላዊ እዩ ሰዓት እዚ። እንታይ ኮይኑ ተቐይሩ? ምኽንያቱ እታ ሶማል ዝበሃል የለን። ባላዕ ነንሕድሕድያ ትተሓራረብ ዘላ። ስለዚ እቲ ታርጌት ናይ ምዕራባውያን ሃሪሞሞ ኣለዎ። ድሕሪ ምህራም እንታይ ገዲፍካ? ወዲ ኣዲኦም ዲኻ ወዲ ሓትኖ? ወዲ ኣቦኦም ዲኻ ወዲ ኣኮኦም? ታርጌት ምዕራባውያን ከኣ ኩሉ ግዜ ነቲ ዝሓየለ ሕብረተሰብ ኩሉ ሻዕ እንታይ እዮም ዝገብሩ? ኩሉ ግዜ እታ ራዳር ናቶም ከምዚኣ ትብል። ነቲ ዝሓየለ ሕብረተሰብ ክትዕንዎ ኣለካ። ወይ ነቲ ጸጋታት ዘለዎ ሃገር ኩሉ ግዜ ክትዕንዎ ኣለካ። ምኽንያቱ ነቲ ጸጋታት ናቶም ኣይትረኽቦም ኢኻ፣ ሕይል ዝበሉ እንድሕር ኮይኖም። ቅድም ነቶም ህዝቢ ሓዊ ክትኣጉደሎም ኣለካ። ሽዑ ዓቃብ ሰላም ኣምሲልካ ወይ ብገባሪ ሰናይ ኣምሲልካ ከ ነታ ሃገር ትምዝምዛ። ባሕሪ ክኸዳ ከለዋ እኮ ዓሳ እንዳገፈፋ እየን ዝኸዳ፣ ስቕ ኢለን ኣይከዳን እየን። ዓባይ መርከብ መጺኣ ዓመተ ምህረቱ ዝሓለፈ እንድሕር ወዲ ዓከር ይኹን ስርናይ እንድሕር ተህቦም ኣላ፣ እናኸደት እናመጸት ግን ዓሳ እንዳዓሸገት እያ ትኸይድ። በርከ ኣይትረኽቦን እያ። ስለዚ ንሳ ትረኽቦ ሃብቲ ደበዝሕ እቲ ንሳ ትህቦ ዘላ። እቲ መጓሓፊ እዮም ዝጥቀሙልካ ዘለዉ። ጸጋታት ናይቲ ሃገር ግን ዋላ ብቐሊሉ እንተሪእናዮ ዓሳታት እንዳዓሸጉ ኸይዱ። በርከ ህዝባዊ ግንባር ነዚ ኢድከ ፈንጂ ሒዛቶ እንድሕር ኣብዚ ናይ ሰላም ግዜ ዝነበረ። ኢድከ ፈንጂ ተታሒዛ እታ መርከብ ዓሳ እንዳዓሸገት ትኸይድ፣ እንዳዓሸገት ትመጽእ። ሳላ መን እዩ ግን? ሳላ እቲ ሓያል ወርቃዊ ታሪኽ ዘሎ ህዝባዊ ግንባር። ከምኡ ኸኣ ንበዓል ሶማል ንጥቀም ኣለና። ስለዚ ነጋዳይ ዝበሃል ብዘይ መኽሰብ ኣይነግድን እዩ። ቀይሕ መስቀል ማለት ወርሒ ሓደ እቲ ቀይሕ ደም ንበሎ፣ ቀይሕ ዓጽሚ ንበሎ፣ ሓደ ምዕቡል ሸቃጣይ ኣብ ዓለም ቀይሕ መስቀል ማለት ምዕቡል ሸቃጣይ። ሕጂ እቶም ዝጥቀሙሉ 10 ሰብ ገሊኦም ካልእ ገበርቲ ሰናይ የለውን ማለት ኣይኮነን። ሓዝዎ ኣለዉ ገበርቲ ሰናይ። ንኹሉ ገንዘብ ዝእከብ ካብ ገበርቲ ሰናይ ይእከብ እዩ። ካብ ዝሰርሑ፣ ካብ ዝረህፁ። መን እዮም ግን ነዚ ራን ዘግብርዎ? እቶም 10 ኮኑ 20 ኮኑ ብደም ሰብ ዝሽቅጡ፣ ብስም ሰላም ዝሽቅጡ፣ ኣብቲ ውሽጢ ኣትዮም ከዓ ናይ ቢዝነስ ናይ ረብሓ ማለት እዩ። ሕጂ ንሕና ኩሉ ግዜ ነዚ ንዓይ ንዓይ መስዋእቲ ኢሎም እናተቐዳደሙ፣ ነዚ ዕርቃን እዚ፣ ነዚ ጥሜት እዚ ዝኸፈሉ፣ ታሪኽ ዝበሃል ኣብ ዓለም ተሰሪሑ ሃገራዊ ታሪኽ ወይ ከዓ ከም ሃገራዊ ኤርትራ ዝጨበጠ ታሪኽ የለን። ጠፋእኹም እናበሉና ኣለና ኢልናዮም፣ የለኹምን እንዳበሉና ኣለና ኢልና እውን ነዛ ብድሕሬና ዘላ ባንዴራ በልበል ኣቢልና። እዚኣ ኣይተዋሓጠትሎምን እዚኣ። ናጽነት ምስ ረኸብና ረፈረንደም ክትገብሩ ኣለኩም፣ ሓቂ ተለኩም፣ ተዘይገኑ ኸዓ ከምኡ ኢልኩም ንበሩ። ሕጂ ከምዛ ናይ ፍልስጤም ራዩ። ህዝባዊ ግንባር ግን ዓቃሊ 2 ዓመት ጸኒሑ እታ ረፈረንደም ወ ንናጽነት እምቢ ንባርነት ከኣ ነዛ ዝረኣኹሞ 99.8 ወይ 9 ኣብቲ ዝለዓለ ኣድሚጽላ ማለት እዩ። ንህላዊ፣ ንናጽነቱ፣ ንታሪኹ። እዚ እንድሕር ኮይኑ፣ ንሕና ኩሉ ግዜ እዞም መጺና ዘለና፣ ብፍላይ ኣብ ዲያስፖራ፣ ነቶም ኣብ ውሽጢ ሃገር ኣይኮንናን ዘለና ንዛረብ ዘለና። ውሽጢ ሃገር ምናልባት ዝሰምዑና እንድሕር ኣልዮም ወይ እቲ ቴክኖሎጂ ከም ዝፈልጥዎ ትሕት ስለ ዝበለ፣ ነዞም ኣብ ውሽጢ መጺና ዘለና ግን፣ ንሕና ደቂ እዚ ታሪኽ እዚ እንድሕር ኮይንና፣ ነዚ ታሪኽ እዚ ረሲዕና፣ ውልቃዊ ረብሓትነት እንተዝህሉ ታሪኽ ናትና ኣይምስተሰርሐን፣ ናጽነት ናትና እውን ኣይመጸን። ውልቃውነት ግን እንታይ ምዃኑ ሳዕቤኑ ስለ ዝፈልጡ፣ ውልቃውነት ረሲዖም እዮም ኣቦታትና። ውልቃውነት ረሲዐን እየን ኣዴታትና። ሓዳረን ናብረአን ገዲፈን፣ ፈቐዳ ድፋዓት፣ ፈቐዳ ኮረንሾ፣ ፈቐዳ ምስጢር ደብዳቤታተን ከብጽሓ፣ ሓፋሽ ውድባት ክሰርሑ፣ ክሰርሓ፣ መግብን ስንቅን ዕጥቅን ከብጽሑ ንህዝቦም፣ ዋላ እቲ ህዝቢ ተጋዳላይ። እንዳ ኣቦና ኢሳያስ ዝበሎ፣ ህዝቢ ኤርትራ 3 ሚልዮን ወተሃደር፣ 3 ሚልዮን ከኣ ህዝብና ማለት እዩ። እዚ እዩ ነይሩ እቲ ቃልሲ ኣመጻጽኣ ታሪኽና። ሕጂ ኣብዚ ምስ መጻና፣ ምናልባት ሕጂ ንሕና ክንመጽእ ግድን እዩ፣ ኩሉ ተጻዋርነት ኣይኮነን ዘሎ። ዝክሩ እንድሕር ኮንኩም፣ ኣብ በዓል ሻድሻይ ወራር ክንደይ ኣዝሊቑስ፣ ክንደይ ኣብ ዝጥዕሞ ኣሜሪካ፣ ካናዳ ኮፍ ኢሉ ኣሎ። ሓቀይ እንድዩ እዚ። እዚ ግን እንታይ እዩ? ከምቲ ታሪኽ ህዝባዊ ግንባር ዝብሎ ኣቦታትና፣ ፍላስፋ ወዲ ኤፍሬም ዝብሎ፣ ኣብ ጽንኩር ኩነታት እቶም ዝሓየሉ ሰባት ጥራይ እዮም ዝጓዓዙ። እቲ ሓቀኛ እዩ እዚ። ኣብ ጽንኩር ኩነታት እቶም ዝጸንከሩ ሰባት፣ እቶም ዝሓየሉ ሰባት ጥራይ እዮም ዝጓዓዙ። ካልኦት ክጓዓዙ ዓቕሚ የብሎም፣ ምኽንያቱ ዓቕሞም የብሉ። ንምንታይ ዘይፀንከርካ፣ ንምንታይ ዘይነፋዕካ ኢልካ ግን ክተቃልሎ ይግባእካ። ንዓቕሚ የብሉ። ወዲኤ እንተ ኢልካስ ወዲኡ፣ ፈሪሐ እንተ ኢልካስ ፈሪሑ። ፈሪሐ ዝበለ ዝተባዕ ኣይትበሎ ዝበሃል ምስላው። ዓቕሊ የብለይ ዝበለ እንታይ እዩ? ጥራይ መመኽንያታ ከይጥቀም ግን ኣብኡ ምስ ከደ ዝብል ፍላስፋ ወዲ ኤፍሬም ድሕር ሰሚዕኩም። መመኽንያታ ሕጂ ኣብዚ ዲያስፖራ መፂና ዘለና እንታይ ኢና ንገብር ዘለና? እዚ መንግስቲ እዚ፣ እዚ መንግስቲ እዚ፣ እዚ መንግስቲ እዚ፣ እዚ መመኽንያታ እዩ። መንግስቲ ኤርትራ ክብል ከሎ ዓይኒ ህዝቢ ኤርትራ ማለት እዩ። መንግስቲ ኤርትራ ነዚ ታሪክ እዚ እንድሕር ኣምፂልና፣ ነዚ ንምዕቃብ ግን ነፍሲ ወከፍ ንሕና ኢና ዝግባኣና። ኩሉ ግዜ ንዛረበሉ ኣብ ኤርትራ ልቺ የለን፣ ጎዲሉ። ኤርትራ ኣይለምዐትን። መን እዩ ጎዲሉ? እሶም እቶም ኣብቲ ሃገር ዘለዉ ድዮም ኣጉዲሎሞስ ንሕና እዩ? ምኽንያቱ ሓንቲ መስርዕ 100 እንተ ነይሮማ፣ 50 እንተኾይዶምሲ፣ እቶም 50 እንታይ እዮም ክገብርዎ? ነቲ 50 ኩሉ ክሽፍንዎ ኣይክእሉን እዮም። ምኽንያቱ ናይ 50 ቦታ እዩ ተሪፉ ዘሎ። ሕጂ እቲ ጎዲሉ ዘሎስ ናይ መን እዩ? ናይቶም ዝኸዱ ድዩስ ናይቲ ኣብቲ ሃገር ዘሎ? ናይቶም ዝኸድና እዩ። ልምዓት እንተጎዲሉ ናትና እዩ። ክድዓት እንተ ንሕና ኢና ከዳዓት። ጥልመት እንተተራእዩ ንሕና ኢና ጠላማት። ታሪክ ምዝንባዕ እንተኮይኑ ኸ ንሕና ኢና ታሪክ ነዘንብዕ ዘለና። ስለዚ ነፍስኻ እንተ ነቒፍካ፣ ነፍስኻ እንተ ፈሊጥካ፣ እቲ ኣተዓቃቕባ ታሪክ እውን ንፈለጥናዮ። ኣመጻጽኣ ታሪክ እንድሕር ንፈልጦ ኮይና፣ ኣተዓቃቕባ ታሪክ ግን ኣይፈለጥናዮ። ኣተዓቃቕባ ታሪክ ነቲ ንስኻ ዝገበርካዮ ኣበሳ ኣይኮንካ ንስኻ ጽዱቕ ትብሎ፣ ወይ ንስኻ ሓቂ ትብሎ፣ ወይ ከዓ ንሱ እዩ ብርሃን ትብሎ፣ ወይ ከዓ ንሱ እዩ ሓቂ ትብሎ። ንስኻ ነቲ ታሪክ ኢኻ ጠሊምካ መጺኻ፣ ኣይዓቀብካዮ። ስለምንታይ ኣይዓቀብካዮን? ዓቕሚ የብልካን። ዓቕሚ የብለይን። መመኽንያታ ግን ክጥቀመሉ ግባእኒ ዶ ኣይኮነን? ኣብ ኤርትራ 1100 እንተጎደለ ሓደ ኣካል ኣነ ካብቶም ዘጉደሉ እዩ። ነፍሲ ወከፍ ኤርትራዊ ነዚ ከስምረሉ ኣለዎ። ቀይሕ ቀለም እዩ። ነፍሲ ወከፍ ዝጎደለ ናይ ልምዓት እቶም መፂና ዘለና ኢና ጉዲልናዮ። ብልፅግና የለን ኣብ ኤርትራ፣ ናሓትና እዩ ጎዲሉ እምበር ናይቶም ኣብኡ ዘለዉ ሰርሑ ኣለዉ። 3000 ወታደር ተኔርና፣ 1000 እንድሕር መፂና፣ ናይቶም 1000 ጎዲሉ ኣሎ፣ ናይቶም 2000 ግን ኣሎ። 3000 መምሃራን እንተ ኔርና፣ እቶም 1000 እንተ መፂና፣ ናይቶም 2000 ኣሎ፣ ናይ 1000 ግን ጎዲሉ ኣሎ። መን ይሸፍኖ? ኣብዚ መፂና ዘለና ኢና ገበነኛታት። ኣብ ኤርትራ ዘሎ ታሪክ ዕቀብ ኣሎ እንድሕር ንብል ኮይና፣ ኣጉዲሉ እንተ ኢልና፣ ዋ፣ ንሕና ኢና እኮ ጉዲልና። ዘጉደለ ኣነ ንስኹምን ኢና። መመኽንያታ ናይ ፖለቲካ ኢና ክንጥቀም ዘለና እምበር፣ ኣብ ፅንኩር ኩነታት ከምቶም ኣብ 80ታት ራሕሪሖማ ዝወፁ ደይወፁ፣ እሳቶም እዮም ናፅነት ሒዞም መፂኦም። ከምቶም ኣብ 70ታት ራሕሪሖማ ዝመፁ ዘይወፁ፣ እሳቶም እዮም ነቲ ናፅነት ኣምፂኦም። እቶም ናብ ኢድ ፀላኢ ኢዶም ዝሃቡ ኣይኮኑን። እንታይ ደኣ? ነቶም ናይ ኢድ ፀላኢ ዘይኮኑስ፣ ነቲ ኢዱ ዝሃበ ፀላኢ ንዕኡ ሰጊሮም ናፅነት ዘምፁ ሓፋሽ ውድባት እዮም ኣምፂኦም። ስለዚ ኩሉ ግዜ ምዕባለ እንድሕር ተመላሊእኻ ኮይኑ፣ ሓይሊ እውን ተመላሊእኻ ተደሚርካ እንድሕር ኮይኑ፣ ብዝሒ ቁፅሪ እውን ተደሚርካ እንድሕር ኮይኑ፣ መን እዮም ጎዲሎም ዘለዉ እስኪ እቶም ሰባት ንድለዮም። ታሪክ ኣብ ምዕቃብ እውን መን እዮም ታሪክ ኣጉዲሎም? እቶም ኣብ ውሽጢ ሃገር ዘለዉ ድዮም እሶም ከምዚ ከማይ ከማኹም ከዳዓት? ኤርትራ ክትምዕብል እወ፣ ክንዲ ሰለፍ ብዕራይ ትኸውን ዳ ኤርትራ ብ6 ሚልዮን ደይኮነስ ብ3 ሚልዮን ኣብ ሓንቲ መዓልቲ ቀጠልያ ትቕየር። ኣበይ ኣለና ግን እቶም ሕጂ ጎዲሉኒ ኢልና ንዛረብ ዘለና? ኣብቲ ውሽጢ ሃገር ዘሎ እኮ ጎዲሉኒ ይብልኒ። ዋላ እንተበለኻ ሓቁ እዩ። ንሕና ጎዲልናዮም ስለ ዘለና። ከምቲ ዝደለይዎ ሃገር ክትሕምበብ ግባእ፣ ግን ጎዲልዋ። ጎዲሉ እንተበሉ እሶም ነቲ ዝጎደለ ርእዩ ኣለዉ። እቶም ዝጎደልና ግን ንዓና ገዲፍናስ ንመን ኢና ነጸልም ዘለና? ኤርትራ ቀጠልያ ዘይተቐየረት ከምኣ ኢላ ሓጋይ ደላ ዝብለካ ሰብ ኣሎ። እዋ፣ እቶም ዘለዉ የልምዑ ኣለዉ። እቶም ዝጎደልና ኸ ኢና ጎዲልና ዘለና። ስለዚ 1000 ተኽሊ ክትከል እንድሕር ተገቢኡ ኣብ ዓመት፣ እቶም 1000 እንድሕር ወፂናስ መን ንተኽሎ? እቶም ሰለስተ ዝተረፉ እዮም። ስለዚ እቶም ሰለስተ ዓቕሞም እዮም ነታ ሃገር ቀጠልያ ዝቐይርዎ። ብዓቕሞም ብ60 ዓመት። ንሕና እንተ ንህሉ ኸ ብሓደ ዓመት ክልተ ዓመት። ሕጂ ኣብ ታሪኽና ምዕቃብ እንድሕር ርኢናዮ ኸ፣ ታሪኽ ኣመጻጽኡ ኩሉ ኤርትራዊ ይፈልጥ እዩ። ኣብ ኣተዓቓቕባ ግን ኩሉ ሰብ ዳርጋ ዝተረድኦ ኣይመስለንን። ደይኮነሲ እናፈለጠ ከሎ ዝጽየቕ ማለት እዩ። እናፈለጥካ ታሪኽካ ኣይተፍርሶን ኢኻ። ታሪኽ ሓደ ግዜ እንድሕር ፈሪሱ፣ ካልኣይ ግዜ ታሪኽ ኣይስራሕን። ከምዚ ባህለን ዘጥፍኣ ሃገራት ረኣይወን ዘን ምዕራባውያን። ባህሊ ምዕራባውያን ኣሎ ድዩ? የለን። ኣዲኡ እንዳመተት ኣብ ዲስኮ ውዕል፣ ኣዲኡ እንዳመተት ኣብ መርዓ ውዕል ኣይግድሾን እዩ፣ ባህሊ ዝበሃል የለን። ሞይታ ገለመለ መዓስ እዩ ኣቦይ ድመውት ብለካ። ገዛ ኣለዎ ኣቦይ ገለመለ መዓስ እዩ ድመውት፣ መዓስ እዩ ኣቦይ ትኽንፍ፣ ዝኩሉ ገዛ ሃብቲ ንዓይ ገለመለ። ደቃ ከለዋ ንኸልቢ ተውርስ ገለመለ። እዚ ሕጂ እንታይ ባህሊ እዩ? እዚኦም ጠፊኦም እንድዮም። እወ። ባህሎም ጠፊኡ ዶ? እዎ። ልክዕ ታሪኽ ከዓ ከምኡ እዩ። ታሪኽና እንተዘይዓቂብናዮ፣ ታሪኽና እንተዘይዓቂብና ንዘለኣለም ክንከብር እንተደሊና፣ ካልእ ታሪኽ ዝሰርሕ ሰብ ኣብዛ ዓለም የለን። እንተዝከኣል ነይሩ ሲ እዞም ምዕራባውያን ባህሎም መመሓየሹ ነይሮም። ዝመሓየሽ ባህሊ ግን የለን። ኦሮማይ ኣበል ሓንቲ ድኻ እሞኦም መፅያ ገንዘብ እንተኢላቶስ ናይ ምንታይ ክበኪ እዩ ድብል። ደይብለይ ኮይነ እሞ የብልክን የብልክን ኪዲ ባዕልኩ ትፈልጥ ብላ። ኣባና ግን እንታይ እዩ ድብል? ደለዎ እዩ መቕላ። እዚ ባህልና እዩ። ኣብ ታሪኽ ካ ልክዕ ከምኡ እዩ። እዚ ታሪኽ ናትና እንተዘይዓቂብናዮ ፅንፅዋይ ኮይኑ እዩ ዝተርፍ። ፅንፅዋይ ግን ኣይኮነን ታሪኽና። ታሪኽ ናትና ቃል ብቃሉ እንታይ እዩ? ኣነ ክፀንሕ ዘይኮነስ ንስኻ ፅናሕ ኣነ ክስዋዕ እዩ። እስኻ ርወ ኣነ ክፀምም፣ እስኻ ተኸደን ኣነ ክዓረቕ፣ እስኻ ፀገብ ተዓንገል ኣነ ክጠሚ። እዚ ታሪኽና፣ ሓቀኛ ታሪኽ እዩ። ከምኡ ኣለና ዘለዉ። እስኩም ኩላህና እዞም ወፂና ዘለና ኣብ ከምዚ፣ እዞም ኣብቲ ግንባር ዘለዉ ኣሕዋትና ከይድና ርኢናዮም ንፈልጥ፣ እቶም ንኤርትራ ንዛወር። ዓዲ ሃሎ ምብፃሕ እዎ ፅቡቕ፣ ማሳዋ ከይድካ ምሕምባስ ፅቡቕ። እቲ ሓርካፍ ናብራ ድሕልፍ ዘሎ ወታደር ርኢናዮ ንፈልጥ ዶ? እቲ ነዚ ታሪኽ እዚ ከይፈርስ ለይትን ቀትርን ዕሩቕ ክዳን ዘሎ ኣብቲ ግንባር ካብ ራስ ቄሳር ክሳብ ራስ ዱሜራ ርኢና ንፈልጥ ዶ? እቲ ብቲ ሰሃራ ዘሎ ርኢናዮ ንፈልጥ ዶ? ኣይንፈልጥን ኢና። ታሪኽ ዝዕቁብ ዘለዉ እሶም እዮም። ንታሪኽና ግን ርኢና ንፈልጥ ንሕና። ንምንታይ? ነተን ዘለዋ ዓዲ ሃሎ ከይድና ንስኣለለን። ምኽንያቱ ቀረባ እያ። ክትስኣል ኢኻ ደሊኻ ንስእል እምበር ንታሪኽ ምዕቃብ እንተዝኸውን ኣብቲ ድፋዕ ተረተረ ምኸድካ። እንታይ ናብራ ከም ዘሕልፉ ዘለዉ ድሕሪ ኣቦታትና ፈሊጥና፣ ሕጂ ኸ እንታይ ሕልፉ ኣለዉ እቶም ንምዕቃብ ታሪኽ ዘለዉ? እንታይ ናብራ ሕልፉ ኣለዉ? ምኽንያቱ ታሪኽ ክዕቀብ ተኾይኑ ዋጋ እውን ትኸፍለሉ ኢኻ ንምዕቃብ። እቶም ዋጋ ዝኸፍልሉ ዘለዉ ሕጂ ምናልባት ደሞዝ ውሒዱ ገለ መለ እሱ ጥራሕ ኣይኮነን። ዕድመ ንእስነት እውን ይኸይድ ኣሎ። ዕድመ ንእስነት እፎይ ኢሎም ከዕርፍሉ ዝግብኦም ኣይዕረፉን። እንተደሊኹም እዞም ኣቦታትናን ኣዴታትናን 30 ዓመት ኣብ ሳሕል ተጋዲሎም ዝመፁ፣ 20 ዓመት ደምሩሉ፣ 50 ዓመት ኣብ ገድሊ ኣለዉ፣ ሕጂ እውን ገና ኣብ ልምዓት ሃገር ኣለዉ። እዚኦም ንመን እዮም? ነቲ ታሪኽ ከይፈርስ። ታሪኽ ሰሪሖም እንድዮም፣ ክንደይ ግዜ ክሰርሑ እዮም? ዕቅብዎ ኣለዉ ግን ነቲ ታሪኽ። ተመሊስካ እዚኦም ስቕ ኢሎም እዮም ማሕበር ኣረጋውያን፣ ተመሊስካ እዚኦም ከምዚኦም፣ እዚኦም ከምዚኦም ትብል ትኸውን። ዋሳ ከመን ኢኻ? እዚኦም ብጀካ ዓዲ ሃሎ ማለት፣ ዓዲ ሃሎ ከም ምስዕሳዕ ድዩ ዘሎ ዓዲ ሃሎ? ምስዕሳዕ እኮ የለን። ኣብ መናፈሻ ርኢኻዮም ዲኻ ወይ ርኢናዮም ዲና? ወይ ርኢና ዲና ኣብዚ ዝሓለፈ ማሳዋ ይኹን ዋላ ካልእ ደሴታት ርኢናዮም ዲና መራሕቲ ኣቦታትና? ኣብ ልቦም ነቒፁ፣ ዓጽሞም እናተራእየ፣ ክዳኖም ዘይቀየሩ የለን እኮ። ነዚ ታሪኽ እዚ ዝሰርሑ፣ ዳግማይ ታሪኽ ነዚ ክሰርሕዎ ዝኽእሉ ወለዶ ከሎ ድዩ? ሕራይ እቶም ዝተረፉ ኣብቲ ግንባር ዘለዉ ኣለዉ። ነዞም ኣብዚ ግንባር ዘሎ 10 ቆልዓ ገዲፋ ደቆም ዝብላዕ የለ፣ ዝስተ የለ፣ ነዚ ገድሊ እዚ እውን ተፃዊሮም ዝሓልፉ ኣለዉ። ንመን እዩ? ታሪኽ ምዕቃብ እዩ ዝሕጂ። ታሪኽ ምዕቃብ ምናልባት ዕሽነት ዝመስሎ ሰብ ኣሎ። እቶም ተፃዋርነት ዘይብልና ነየኖት እዮም እዚኦም? ኣብ 1980 ንበሎ ዋላ 70 ንበሎ፣ እዞም ዘዝለቑ ነቶም ኣብኡ ዝተረፉ ዓሸሹ ዝብልዎም ሰዓት ነይሩ እዩ። እንታይ ገዲስዎም እዮም? ምስዛ ዓርሞሸሽ 3 ሚልዮን ህዝብስ እንታይ ገደሰና? ምስ 100 ሚልዮን ወተሃደር፣ ምስ ዓለም ሙሉእ፣ ምስ ራሻ ንበኣስ፣ ምስ ሶቪየት ሕብረት ንበኣስ፣ ዕሽነት ዝቆፅርዎ ሰብ ነይሩ። ምኽንያቱ ሓደ ካብኦም ፕረዚደንት ናይ ኣሜሪካ ዝነበረ ኣብቲ ግዜ፣ እንታይ ገደሰኩም ንህዝብኹም ተጥፍኡ ኢልዎም። ኣብ ኖርወይ ዝነበረ ኣኼባ፣ ኣብ ጀርመን ዝነበረ ኣኼባ፣ ኣብ ናይሮቢ ዝነበረ ኣኼባ። ንሶም 3 ሚልዮን ኢኹም፣ ንሶም 100 ሚልዮን እዮም። እንታይ ግበሩኹም ህዝብኹም ተጥፍኡ? ስለዚ ነዚ ዘሎ ንስኻትኩም ኣብዚ ኣሳይለም ሕተቱ። ምኽንያቱ ዕሽነት ቆፂሮሞ ንሰውራ ኤርትራ። ንሰውራ ኤርትራ ዕሽነት ዝቆፀርዎ ነይሮም። ምኽንያቱ ቁንጣሮ ሓገዝ ዘይብላ፣ ሓገዝ ዝበሃል የለ። ኣብ በረኻ እሞ እዛ ዝረኣኹማ ናብራ፣ እሞ እዞም ዝረኣኹሞም ሓይልታት ሶቪየት ሕብረት ብምሉአን፣ ነዚ ኩሉ እዚ ሕጂ ከም ዕሽነት ዝቆፅርዎ ዝነበሩ፣ ሕጂ እውን ነዞም ዝጋደሉ ኣቦታትና ታሪኽ ዝዕቀብ ዘሎ ከም ዕሽነት ንቆፅሮ ኣለና ሰባት። እሱ ግን ኣይኮነን እቲ ዕሽነት። እቶም ንሕና ኢና ዓሸሹ። 80 ዓመት ግበር ኣብ ደገ፣ 20 ዓመት ግበር፣ 8 ዓመት ግበር፣ 3 ዓመት ግበር፣ ንሕና ኢና እቶም ዓሸሹ። ዘይወግሕ መሲልና ክወግሕ ኢልና መፂና። ገሌና ካብዚ ሬሳና ተንጠልጢሉ ኸይዱ፣ ገሌና ኣብ ባሕሪ ተንሳፊፉ፣ ገሌና ኣብ ሰሃራ ከይተቐብረ ተሪፉ። ብሰንኪ ታሪኽካ ዘይምዕቃብ፣ ብሰንኪ ኣመጻጽኣ ህይወትካ ዘይምፍላጥ እዩ። ነቲ ዝነበረ ምረት ረሲዕና፣ ነቲ ዝኸፈሉልና ዋጋ ረሲዕና ኢና ንኩላህና ንምዕራብ ጠፊእና። ካባይ ጀሚርኩም ኣነ ከዳዕ ጠላም እየ፣ እዚ ደው ኢለ ዝዛረበሉ እያ። ክድዓት ጥልመት እንተዘይህሉ ኣብ ዓደይ እዚ ኩሉ ሰሃራ ኣብ ባሕርን ዘሕለፍኮ መከራ፣ እዚ ኩሉ ኣብዚ ዘሕልፎ ዘለኹ ካልኣይ ምሕለፍኩ። ሕራይ ነብሰይ ክዓብር ይኽእል እዩ። ጨጉረይ ክመልጥ ይኽእል ይኸውን። ስጋ ደይብለይ ክኸውን ይኽእል። ሓንጎለይ ግን ኣይምለመፀን። ሓንጎለይ ግን ሰንከልከል ኣይምበለን። መብዛሕትኦም እዞም ደለይቲ ለውጢ ገለመለ ኢሎም ዝዛረቡ ብኣፎም፣ ወተሃደርና ኣብ ግንባራት ኣሎ፣ ከይተመርዓወ ዝነብር፣ ከይወለደ ዝነብር፣ ኣብ ዲያስፖራ መፂኡ ዝተመርዓወ ናብራ ዝገበረ ክንደይ ካብ ሚእቲ? 3 ካብ 100 ትረክብ። ዋጋ ዘይብሉ ዞርሞ ዞርሞ ጓልን ወድን ተሪፉ ዝነብር ዘሎ እዩ። ዞርሞ ዞርሞ ካብ ሓዳር ዘሎ ሓዳር ዘይብሉ። ሓቂ እንድዩ። ወካብቶም ግንባር ዘለና ደኣ እንታይ ፈልየና? ኣብ ኤርትራ ጥሜት ኣሎ። ኣብ ኤርትራ ከምዚ ኣሎ ለማኖ ርኢና፣ ኣብዚ ዘሎ ለማና ይበዝሕ። ክልተ ለመና ኣሎ ኣብ ኤውሮጳ። ክልተ ለመና ኣሎ። ሓደ ምዕቡል ልመና በቲ ንሶም ዝህቡኻ መቑነን፣ በቲ ናይ ሶሻል ትናበረሉ እዩ። ካልእ ሓሙስ ዶ ዓርቢ ተባሂሉ ቆልዓ ሰበይቲ ዓመተ ምሕረቱ ዝሓለፈ ባንን ኮሚደረን ኣሎ። ዓመተ ምሕረቱ ዝሓለፈ ባኒ ኣሎ፣ ኮሚደረ ኣሎ፣ ካልእ ኣሎ። ንዑ ክትኣሪ ከዓ ትልምን። ተር ኢልካ ከምዚ ናይ ትግራይ ከምዚ እንታይ ዝበሃል ሓሙስን ዓርብን ኣሎ። ሰብኡተን ንሳቶም ደቆም ኣብ ለመና ሪጋ ሒዞም ዝጸንሑ። እሞ ለመና ደኣ እሞ ኣብ ኤርትራ ዝበዝሕ ዋላ እስከ ኣወዳድርዎ። እዚ ኩሉ ተሰዲዱ ዘሎ እዚ ይገብሮ እዩ። ኣይልምን'የ ዝብለኒ፣ ኣነ ከምዚ እየ ገብርኒ፣ ኣነሲ ሰሪሐ እየ ዝነብር እየ ዝብለኒ ክንደይ ካብ ሚእቲ? እዚ ኩሉ ልመና ሪጋ ሒዙ ዘሎስ ኣብ ኤርትራ ተራእዩ? ኣይተራእየን። ሓሙስ ክልምን ኣይረኸብኩ፣ ዓርቢ ክልምን ኣይረኸብኩ። ሓደ ክልተ ኣዴታት ዕድመ ጸጋ ዝሰኣና ወይ ዝዓበያ ወይ ናይ ጥዕና ጸገም ዘለወን ሕራይ ክልምኑ ባህሪ፣ ተፈጥሮኣዊ ባህሪ። ኣብ ኣሜሪካ ዘለዉ ለመንቲ ሆምለስ ክንደይ ኣለዉ? እሶም ግን ኣይኮናን ጥራሕ ንብል። እስኪ ጥራሕ ኣብ ኤርትራውያን ንብል። እቲ ምቅላል ዝበሃል ዘሎ፣ እቲ ታሪኽካ ኣብ ክንዲ ምዕቃብ ንታሪኽካ ምቁሻሽ ዘሎ ብንጹር ክንፈልጦ ስለ ዘለና። ኣብዚ ዘለና ተሰዲድና መጺና ካብቶም ማሕበር ለማኖ ትግራይ ዝኸፍእ ለመና ኣሎ። ሓቂ እዩ ንኸይትልምን፣ ሓቂ እዩ ንኸይትቃተል፣ ንኸይትበኣስ እኹል ደሞዝ ዘለዎ ይህቡኻ እዮም ሽሻ። ዋላ እኹል ተዘይኮነ ማሕበራዊ ህይወትካ ትፈትሓሉ ንግዚኡ፣ ሽግርካ ትሕልፈሉ፣ ካብ ስርቅን ካብ ከመካ ትወሃብ ኢኻ። ሕራይ እዚ ሓቂ እዩ። ነዚ ተመስገን ዘይብል ሰብ እውን ኣሎ። ነዚ ተተቐቢሉ ንደቁ ዓደስ፣ ንደቁ ሽሮ፣ ኣበይ ናይ ዓለም ዘሎ መፍልቕላቕ ንዓመተ ምሕረቱ ዝሓለፈ እናብላዕኻ ነቲ ቆልዓ ዘይበልዑ ቆልዑት ናይ ኤውሮጳ ኣይበልዑን እዮም፣ እዞም ቆልዑት ናይዚ ዓዲ ኣይበልዑን እዮም ኣሎ። ዝብላዕ ድዩ የለ፣ ንሳቶም ዝፈልጡ ካልእ፣ ንስኻ ትቕርበሎም ካልእ፣ እንታይ ኢሎም ክበልዕዎ? ንምንታይ እዩ እዚ ኩሉ እዚ? ንስኻ ምኽንያቱ ካብዚ ክትከይድ ከለኻ ጸሊም ሻንጣ ሒዝካ ወይ ገለ ሒዝካ ወይ ከኣ ኣርቲ ተቆኒንካ ክትዕንድር ከለኻ ኣስመራ ካልእ ሰብ ኮንካ። ኣብ ደገ ከይድካ ካብ ፈሰቲኻ ዘይትፈልጥ ሰብ። ሕጂ ንህዝብና ኩሉ ግዜ እንታይ ትገብሮ? ነቲ ዘሎ ኸኣ ሓንጎሉ ትሽርሽሮ። ሓቂ ግን ንሱ ይኮን። ሓቂ እሱ ይኮን። ኣብዚ ትሰርሖ ስራሕን ኣብ ኤርትራ ትሰርሖ ስራሕን በበይኑ። ኣብኡ ክብሪ ኣለካ። ነታ ትሰርሓ ደሞዝ ውሕድ ክኸውን ይኽእል እዩ። ክብሪ ግን ኣሎ። እቲ ርሂጹ ዝመጽእ ደቁ ደዕቢ ወይ እቲ ወተሃደር ዘሎ ኸኣ ታሪኹ ክዕቅብ፣ እቲ ኸኣ ናብርኡ ከዕቢ ብረሃጹ እዩ። ኮሪዑ። ኣበይ ኣሎ ደኣ እቲ ለማናይ እሞ? እቶም ለማናይ ኢልኩም ትዛረቡ እየ ዝብል ዘለኹ ሕጂ። እቶም ለማኖ እቲ ሰብ ከይምክሓልና እምበር ኣብቲ ትልምንዎ ንፈልጦ ስለ ዝኾንና ካሜራ ከድካ እንተትስኣል ኣብኡ ሪጋ ሒዝካ ምረኣኻዮ። ሕጂ ዝመጽእ ዘሎ ካብ ባሕሪ እንታይ ክልምን እዩ? ዓመተ ምሕረቱ ዝሓለፈ ባኒ፣ ዓመተ ምሕረቱ ዝሓለፈ ኮሚደረ። ሕጂ ነቲ ኣብ ኤርትራ ዘሎ ወፂዑ ትብል። ንስኻ ከ እንታይ ሓሊፍልካ? ብጀካ ታሪኽካ ሸይጥካ፣ ብጀካ ባህልኻ ኣቃሽሽካ፣ ካልእ ዝተሰርሐ ኣሎ ድዩ? የለን። እዚ እውን መን እዮም ረኺቦሞ እንድሕር ኢልኩም፣ እዞም ቅድም ኢሎም ዝመፁ እንተዘይኮይኖም ወይ ዝመፃና እንተዘይኮይና፣ እዚ ሕጂ ዝመፅእ ዘሎ ኣይረኽቦን እዩ። ወረቐት ከይሓዘ 5 ዓመት፣ 6 ዓመት ፀኒሑ ከርትት። ገለ 10 ዓመት፣ 20 ዓመት ኣሎ ወረቐት ዘይሓዙ እንግሊዝ ከዱ፣ ካብ እንግሊዝ ኖርወይ፣ ካብ ኖርወይ ሽወደን፣ ካብ ሽወደን ስዊዝ፣ ካብ ስዊዝ ንጣልያን ክምለሱ ዕድሚኦም ሙሉእ። ወላ ሓንቲ ደይብሎም፣ ናብ ኣቦኦም ኣዲኦም ክኸዱ ደይክእሉ። ዋላ ሞት ኮይኑ ከማን ሬሳ ክሰዱ ደይክእሉ። ከርተት ክብሉ እቲ ሓደ እቲ ሓደ። እዚ ሕጂ እቲ ኤውሮጳ ምዕባለ ተመሲልና፣ ንሕና ነቲ ታሪኽ ኣብኡ ዘሎ ነቋሽሽ፣ ነቲ ታሪኽ ዝዕቅብ ዘሎ ከኣ ንንዕቕ። ንዕኡ ምስ ከድና ኸኣ ካልእ ሰብ ንኾነሉ። ኣብ ድሕሪ ገዛ ናይ ኣዴኻ ሆቴል ከድካ ትሕዝ፣ ኣብ ድሕሪ ገዛ ናይ ኣቦኻ ሆቴል ከድካ ትሕዝ። ኣብዚ ኸ እንታይ ኢኻ ትመስል? ጽሩይ ለማናይ ወዲ ማሕበር ለማኖ ትግራይ። ጽሩይ። ካብኦም ዝፈሊ ነገር የብለን። ሰዓት 6 ተጠናቂቖም፣ ንሕና ኸኣ ሰዓት 8 ተጠናቂቕናስ ንለመና ንኸይድ። ዋ፣ ደቀይ ከምዚ እንድዮም፣ ነዚ መግቢ እዚ ኸኣ ኣይበልዕዎን እዮም ከኣ በሃለለይ። እንታይ መግቢ ብሊዕኻዮ? ካብ መግቢ ናቶር ዝበልጽ ኣሎ? ዋላ እታ ሽሮ ናቱር እያ። ዋላ እታ ጣይታ ኣውፂኣ ትበካ ዲኻ ናቱር እያ፣ ኣይትረኽባን ኢኻ ደሊኻ። ዋላ እታ ቅጫ ሰንኪታ ትበካ። ኣብዚ ከይድካ ካልእ ትመስል ከዓ ሰብ ኣለኻ። እዚ ሕጂ እንታይ እዩ? ባህልኻ ምህሳስ፣ ባህልኻ ምርሳዕ፣ ታሪክካ ምቁሻሽ። ስለዚ ኩሉ ግዜ ንሕና ክንመስል እንድሕር ኮይና መጀመርያ ኣመፃፅኣ ታሪኽና። ኣመፃፅኣ ታሪኹ ዘይፈልጥ ሰብ ኣተዓቃቕባ ታሪኹ ክፈልጥ ኣይክእልን እዩ። ኣመፃፅኣ ታሪኽና ብወግዒ እንድሕር ንፈልጥ ኮይና ነተዓቃቕባ ኸ እንታይ ይመስል ኣለና እንድሕር ኢልና ኩሉ ግዜ ንሕና ሓደ ግዜ ተጋጊና ካልኣይ ግዜ ክንጋገ ሳልሳይ ግዜ ክንጋገ ዳርጋ ንነብር ኣለና ዝብል ርድኢት ኣለና። ምናልባት ሕጂ ኣብ ምቅዋም ዶ ኣብ ምድጋፍ ዶ ዝበሃል ሓደ ካብቲ እዚ ሕጂ እንታይ እዩ ኣመፃፅኣ ታሪክካ ምርሳዕ እዩ። ኣመፃፅኣ ታሪክካ ዘይምፍላጥ እዩ። ወዲ ቆላማ ደጋማ ወዲ ከበሳ ወይ ከዓ ወዲ ኮሎግዛይ ወዲ ሓማሴን ወዲ ሰራይ ወዲ መታሕት ወዲ ብሌን ወይ ከዓ ወዲ ሕዳረባይ ተባሂሉ ናፅነት መፂኡ ኣይኮነን። ኩሉ እንትናኻ ሓቦ፣ ቀልቢ፣ ተስፋ ድሕንግጠካ ነገር እንተሎ ኩሉ ገዲፍካ ሃገራዊ ረብሓ ምቕዳም። ናፅነት ክመፅእ ከሎ ንሃይማኖት ብድሕሪት ትገድፎ፣ ንዓድነት ኣውራጃት ብድሕሪት ትገድፎ፣ ንቀቢላ ብድሕሪት ትገድፎ፣ ነዚ ወዲ ሃብታም ወዲ ድኻ ኩሉ እዚ ንድሕሪ ኢኻ ትገድፎ። ኣብታ ብእምኒ ዝተሰንከተት ክትበልዕ ኣለካ። እዛ ምረትን ቅንጅሕትን እዚኣ ግን ንምንታይ እያ? ነዚ ብድሕሪኻ ዘሎ ህዝቢ ሰላምን ራህዋን ከተምፃሉ። እዚ ናፅነት ኣምፅኡ። እዚ ደምፅኦ እንታይ እዩ እንድሕልና ግን ፍቅሪ እዩ። እዞም ኩሎም እዚኦም ኣብ ሓንቲ እምኒ ክበልዑ ከለዉ እቲ ሃገራዊ ፍቅሪ እዩ። ንሃገራዊ ረብሓ ስለ ዘቐደሙ። ንሃገራዊ ረብሓ ከነቐድም እንድሕር ዘይንኽእል ኮይና ኣብ ስደት ተሰዲድና ነንሕድሕድና እንድሕር ንቃተል ኮይና እቲ ዝሓለፈ ታሪክ ዳኣ ንምንታይ እዩ? ህዝባዊ ግንባር የለን ቀደም ነይሩ ሳሕል ድሕሪ ህግደፍ። ህግደፍ እንታይ ማለት እዩ? ሰለስተ ፊደል ተንቲንካ ዘይትፈልጥ ብዛዕባ ህግደፍ ክተቃልል ወይ ንህግደፍ ክትንእዶ ከማን መሰል የብልካን። ቅድም ህግደፍ መን? መብዛሕትኦም ነዞም ሃገራውያን ኣነ ዝነቕፎ ኣለኒ። ኣነ እኮ ህግደፍ እየ፣ ኣነ እኮ ህግደፍ እየ፣ ወዲ ህግደፍ ፃዕዳ ህግደፍ ዶ? ህግደፍ መን እዩ ቅድም? ህግደፍ መለኮታዊ መንፈሳዊ ሓይሊ ንዓይ ዘይባህሪኡ፣ ኣነ ዘይባህሪኡ፣ ገይረ ዘይባህሪኡ ንሕናን እንታይ ገይርናን ክንገብር ብሕጂ ግን ተስፋ ኣለና። ንዝደኸመ ሞራላዊ ደገፍ ዝህብ፣ ንዝዓረቐ ዝኸድን፣ ንዝጠመየ ዝዕንግል፣ ንማሕበራዊ ፍትሒ ዘይረኸበ ማሕበራዊ ፍትሒ ከንግስ ክሳብ ሕጂ ጫምኡ ዘይቀየረ እዚ ህግደፍ ይበሃል። መልሓስ ህግደፍ ትርጉም የብሉን። ቅድም ስነ ሓሳብ ህግደፍ ምፍላጥ ኣዝዩ ኣገዳሲ ይመስለኒ። ኣይደንቲቲ ካርድ ናይ ህግደፍ ሒዝካ ኣነ ህግደፍ እየ ምባል ኣይኮነን። ንስኻ ህግደፍ ክትበሃል እንድሕር ኮንካ ቅድም ብተግባር ህግደፍ መን እዩ ምፍላጥ ኣዝዩ ኣገዳሲ እዩ። ህግደፍ እንድሕር ዘይትፈልጦ ኮንካ ኣነ ህግደፍ ኢልካ እንድሕር ትጀሃር ኮንካ ትርጉም ዘሎ ኣይኮነን። ስራሕ ኣምላኽ ዘይገብር ኣምላኽ ኣምላኽ እንተበለ እኮ ጽድቂ ይረክብ እዩ። ስራሕ ህግደፍ እንድሕር ትገብር ኮንካ ግን ተግባራዊ ክትከውን ዘለካ። ሓደ ስንፍ ዝበለ ፖለቲካዊ ኣረኣእያ ዘለዎ ሰብ እንተረኺብካ ክተጽድፎን ክትጸርፎን ዓቕሚ የብልካን ህግደፍ እንተኾንካ። ህግደፍ እንታይ ድብል? ንዕኡ ፖለቲካዊ ዕጥቂ እዩ ዝዕጠቕ። ምኽንያቱ ህግደፍ ሓፋሽ እንታይ ድብል? ይወደብ፣ ይንቃሕ ወይ ይንቃሕ ኢሉ ይወደብ። ድሕሪኡ ኸዓ ይዕጠቕ ክብል ከሎ እዚ እቲ ህግደፍ እዩ። ከምዚ ሕጂ ኣነን ንስኹምን ንራኸበሉ ዘለና እዚ መራኸቢ ብዙሃን ጀማሂር ተባሂሎም እዮም ዝፅውዑ ነይሮም። ኣብ ሳሕል ይኹን ዋላ ክሳብ ኣብ ኤርትራ ዝኣትውሉ ጀማሂር ተባሂሎም ንህዝቢ ደንቁሑ ማለት እዩ። ስለዚ ሓፋሽ ይንቃሕ ይወደብ ይዕጠቕ እንድሕር ኮይኑ እዚ እቲ ህግደፍ ዝበሃል ስነ ሓሳብ ስቲል ስጋዕ ዝሰርሓሉ። ህግደፍ እዚ ካብ ኮነ ንስኻ ህግደፍ ዲኻ? ክዳን ህግደፍ ስለ ዝተኸደንካ ህግደፍ ስለ ኣይኮነን። ንሓውኻ ትፀርፍ እንድሕር ኮንካ፣ ንድኽም ዝበለ እንድሕር ተፅድፍ ኮንካ፣ ኣነ ኣነ ኢልካ እንድሕር ትጀሃር ኮንካ፣ መን ከማይ ኣብዚ እንድሕር ትብል ኮንካ ህግደፍ ኣይኮንካን። ኣይትፈልጦን ኢኻ ህግደፍ። ዋላ ነቶም ሃገራውያን እየ ዝብለኩም፣ ዝፈልጦ ህግደፍ የለን። ህግደፍ ሓደ መንፈሳዊ ሓይሊ። መንፈሳዊ ሓይሊ ኸዓ ኩሉ ግዜ እንታይ እዩ? ኩሉ ግዜ ንዝደኸመ ሞራላዊ ደገፍ እናሃበ፣ ንዝጠመየን ንዝዓረቐን እናሓገዘ፣ ንማሕበራዊ ፍትሒ ዘይረኸበ ማሕበራዊ ፍትሒ ከንግስ ለይትን ቀትርን ኣጆኻ እናበለ ዝጎይ። ማዕርነት ዘለዎ ኣተሓሳስባ እምበር ኣንነት ዘይብሉ ኣተሓሳስባ እዚ ህግደፍ ይበሃል። ህዝባዊ ግንባር ንዲሞክራስን ፍትሕን ክንብል ከለና እቲ ህዝባዊ ግንባር ጉሒፎም ኣብ ሰሓል ተሪፍ ኢሎም ህግደፍ ንበይኑ። እንታይ እቲ ህግደፍ ማለት? እዚ ሕጂ እንታይ እዩ? ሓደ ካብቲ ሕሉፍ ታሪኽና ዘይተምሃርናሉ ነገር እዩ። ታሪኽ ምፍላጥ ንነፍሲ ወከፍ ሰብ ንዑ እዩ ቅድም ዝጠቕሙ። ኣነ ከም ኤርትራዊ መጠን ኤርትራዊ ኮይነ ክነብር፣ ተሓቢነ ክነብር እንድሕር ኮይነ፣ ከይድፈር እንድሕር ኮይነ ታሪኸይ ክዕቅብ ኣለኒ። ታሪኸኻ ብግቡእ ክፈልጥ ኣለኒ። ንታሪኸይ ከመይ ከም ዝመፀ እንተፈሊጠ፣ ግዜ እንድሕር ተጋግየ ክፀድፍ የብለይን፣ ክእረም ኣለኒ። ሰብ እንድሕር ተጋግዩ ሓደ ግዜ ክትእርሞ ኣለካ። ሓደ ግዜ ተኣሪምካ ንድሕሪት መሽ ይኮነን ጌጋ ክፍፅም ዘሎ፣ ሓደ ክልተ ስጉምቲ ንቕድሚት ክኸይድ ኣለዎ። ድኽም ዝበለ ኣረኣእያ ዝነበሮ ሰብ እንድሕር ኣሎ፣ ነያዑ እንታይ ኢኻ ትገብሮ? እዚ ኸዓ ከምዚ ኢሉ ፅሒፉ፣ እዚ ኸዓ ከምዚ ኢላ ፅሒፋ፣ እዚ ኸዓ ከምዚ ኢላ ፅሒፋ፣ ትንንዎ፣ ትንንዎ። ካበይ ኢኻ ከተምፃላ ነዚ ሃገር እዚ? ሓውኻ እንድሕር ንዒቕካ፣ ሓውኻ እንድሕር ትጉሕፎ ኣለኻ ተጋግዩ ኢልካ፣ ካበይ ኢኻ ከተምፃላ ዜጋታት? ካብ ቻይና? ካብ ኣሜሪካ? ካብ ተንቤን? ኣይኮነን። ነቲ ቅድም ዝወለደቶ ተጋግዩ እንድሕር ኮይኑ ከምዚ ለዋህ ኣቦኻ ኣርሞ። ውልቃዊ ፅልኢ ዝበሃል ኣብ ሃገር የለን። ኣንነት ዝበሃል ኣብ ሃገር የለን። ኣነ ክብል እንድሕር ኮይነ ከዳዕ ኣነ እሞ ካልእ ሕቶ እዩ። ኣነ እየ እንድሕር ክትብል ኮንካ ኣብዚ ሶሻል ሚድያ መፂኻ እዚ ዕሽነት ጥራይ ወይ ናይ ስነ ዘለዎ ወይ ከዓ ናይ ኣተሓሳስባ ጉድለት ዘለዎ ሰብ ጥራይ ኣነ ድዩ። ኣነ ድብል ታሪኽ ህዝባዊ ግንባር ሰርሐ ሪኤ ይፈልጥን እያ። ዋላ ኢንተርቪው ክትገብረሉ ከይድካ ኣይነግረካን። ኪዳት ኣነ ጠርቋሽ ይብለካ። ውሃ ዝበሃል ታሪኽ ዝሰርሐ እኮ፣ ተኣምር ታሪኽ ዝሰርሐ እኮ። ስለዚ ነዚ ታሪኽ ዝሰርሐ እዚ ክላ እንታይ እሞ እዚ ኣነ እንታይ ገይረ ደይ ካልኦት ጀጋኒ እዮም ሰርሐ እሞ ብለካ። እዚ እቲ ህግደፍ ዝበሃል እዚ እምበር ኣነ ኣነ ምባል እንድሕር ኮይኑ ሓደ ካብቲ ባህርያት ኣነ ዝበሃል ናይ ህግደፍ ስነ ሓሳብ ኣይኮነን። ስለዚ ህግደፍ ኢልና ንጭድር፣ ህግደፍ ኢልና ንፍክር፣ ህግደፍ ኢልና ንፅሕፍ፣ ህግደፍ ዶ ጅግና ወዲ ህግደፍ ዶ ቪቫ ወዲ ህግደፍ፣ እዚ ሓደ ካብ መሰረቱ ሓደ ዝንቡዕ ድኽመት ኣተሓሳስባና እዩ። ዝንቡዕ ኣተሓሳስባና እዩ። ምኽንያቱ ህዝባዊ ግንባር ንዲሞክራስን ፍትሕን ሓፋሽ ይንቃሕ ይወደብ ይዕጠቕ እዩ ዝብል እምበር እዚ ንጃህራን ንትምክሕትን ኢሉ ወፊሩ ኣይፈልጥን። ጃህራን ትምክሕትን ከዓ ህግደፋዊ ኣይጀሃርን። ኩሉ ግዜ እዞም ምናልባት እዞም ተጋግዮም ዘለዉ ንሳቶም ከዓ እንታይ ፀገም ኣሎ? ጠቕላላ ኣብቲ ሃገር ዘሎ ታሪኽ ክድምሰስ። እዚኦም ሕጂ እንታይ እዮም? ዝጠፍኡ እዮም። ላምስያ ዘይብሉ ሕብረተሰብ ኣብዚ መታሓት እንታይ ኩሉ ብዓሶ እዩ ዝጥቃዕ ኣብ መስከረም። ምኽንያቱ ጣንጡ በሊዐንኦ ኣናፊለስ መስኪቶ ኩሉ ዓሶ ተለኺፉ ኣሎ እቲ ስድራ ቤት። ላምስያ እንተለካ ግን ነቲ ላምስያ መድሃኒት ተለኽዮ እሞ ካብቲ ዓሶ ከዓ ትገላገል። ሃገራዊ ንቕሓት ዘይብሉ መንእሰይ ክጋገ ተፈጥራዊ ባህሪ እዩ። ንሕና ንገዛ ርእስና ከማን እቶም ወተሃደር ነባር ዝነበርና ሃገራዊ ንቕሓት ወሲደ እየ ዝብል ዝዓቕሙ ዘይወሰደ ሰብ የለን። ንሕና ከማን ተጋጊናስ ንኣሽቱ ኣብዚ ተጋግዮም ኢልካስ ኣብ ቂምታ ትኣቱ ወይ ኣብ ኣንነት ትኣቱ። ብዙሕ ስለ ዝፀሓፈ ብዙሕ ዝፈልጥ ሰብ ዝመስሎ ሰብ ኣሎ። ብዙሕ ስለ ዝተዛረበስ ብዙሕ ዝፈልጥ ሰብ ዝመስሎ ኣሎ። እዚ ጌጋ እዩ። ኣነ ምናልባት እዝን እዝን ክብለኩም ኣይደልን እየ፣ ግን ብዙሕ ዝፅሕፉ ሰባት ኣለዉ፣ ብዙሕ ፍልጠት ዘለዎም ዝመስሎም ኣሎ። ከምኡ ይኮን። እቲ ትፅሕፎ ዋላ ሓሙሽተ ላይን እንድሕር ኮይኑ እኹል እዩ መግለፂ ናቱ። ዋላ ኣብ ትዊተር ኣነ የቕልብ እየ፣ ኣነ ኣብ ትዊተር ይከታተል እየ። ሓደ ኣሎ ኣነ ዘድንቖ፣ ሓሙሽተ መስመር እየን ዝፅሕፈን። እተን ሓሙሽተ መስመር ግን ኩለን እንታይ እየን? መፅሓፍ፣ መፅሓፍ እየን። ሽሙ ኣይነግረኩም እየ፣ መፅሓፍ እየን። ግን ገሊኦም ጋዜጣ ሓዳስ ኤርትራ ምስ ሸረር መን እዩ ከንብቦ ኣብዚ ሎሚ ግዜ? ብዙሕ ስለ ዝፀሓፍካስ ብዙሕ ትፈልጥ ዝመስሎ ሰብ ኣሎ። ዋላ እኳ ፍልጠት እንተለዎ እሱ ፈላጥ እየ ግን ኣይገብረካን እቲ ብዙሕ ምፅሓፍ። ዕሙቕ ዝበለ ርድኢት እንተሎ ንኹሉ ሓባራዊ ዝጠምር ክኸውን። ሓባራዊ ንዝደኸመ ሃገራዊ ንቕሓት ዘንቅሕ፣ ንዝደኸመ ሃገራዊ ውዳበ ዝውድብ፣ ንዝደኸመ ሃገራዊ ዕጥቂ ዝዕጥቕ ክኸውን ኣሎ። ሃገራዊ ዕጥቂ ክንብል ከለና ኣብ ሓድነት፣ ኣብ ፍቕሪ ዝተመርኮሰ ክኸውን ኣሎ። ሕድሕድ ምክብባር። ሕጂ ኩሉ ግዜ እዚታት እንድሕር ንገብር ኮይና እቲ ፍልልይ እውን ይፀብብ እዩ። ፍልልይ እንተፀቢቡ እቲ ኣዝዩ ርሒቑ ዝፀንሐ ይቐርበካ እዩ። ንስኻ ካብ ጥቕኡ እንድሕር ፀኒሕካ ግን ኣፍልጦ ዘይብልካ ኣብ ጥቕኡ ኢኻ ፀኒሕካ እኮ። ኣብ ጥቕኡ እንድሕር ኣለኻ ሕጂ ነቲ ርሑቕ ዘሎ መለስካ ክተርሕቆ ኣይትግባእን እያ። ምኽንያቱ ኣይትኽእልን ኢኻ። ጃፓናዊ ትግራዋይ ክትምጽእ ኣይትኽእልን። ንዑ ኢኻ ኣብ ልብኻ ክትመርሶ ዘለካ። ንዑ ኢኻ ነዚ ታሪኽ እዚ ክትምህሮ ዘለካ። ነዚ ታሪኽ እዚ ዘይፈልጦ ብዙሕ ሰብ ከ ኣሎ። ምኽንያቱ ሓደ ናይ መራኸቢ ብዙሃን ኣሎ፣ ዘይከሓድ ሓቂ እዩ። ዝኩሉ ታሪክ ኣብ ዩቱብ ንፈልጦ ኤርትራዊ ኣይፈልጦን። ሓደ ኣካል ካብኦም ኣነ ክኸውን ይኽእል እየ፣ ሓደ ኣካል ንስኹም ካብኦም ክትኮኑ ትኽእሉ ኢኹም። ኣብ ኤርትራ ከለና ከም ድሌትና ዘይንረኽቦ ነርና ንኸውን። ጥራይ ብሕንቅል ሕንቅሊተይ ጥራይ ህዝባዊ ግንባር ከም ዝሰርሑ እኹል ዘይኮነ ሓበሬታ ወይ እኹል ዘይኮነ እንሻሎ እቲ ታሪክ ዘይውረስ። ሎሚ ግን ብኣካል እናሰርሑ ኩናት ትርኢ፣ ብኣካል ሓፋሽ ውድባት ኣኼባ እናገበሩ ትርኢ፣ ብኣካል ጀማሂር ላዕልን ታሕትን እናበሉ ትርኢ። ሳላ ዩቱብ፣ ሳላ ሰነድ ኣርካይቭ ናይ ህዝባዊ ግንባር ማለት እዩ። እዚ ሕጂ ከምዚ እንድሕር ሪኢኻ ሕጂ ንስኻ ሕጂ እንታይ ትገብር ኣለኻ? ኣብዚ ተማሂርካ ኣለኻ። ነዚ ዘይፈልጥ ሰብ ካብ ዓዲ ዝመፀ ሰብ ኣሎ። ህግደፍ ዝበሃል ክጠፍእ ኣሎ። ቀታሊ ህግደፍ ኣሎ። መን ኢኹም ኢልዎ? ሓንጎሉ ንዓ እንዳመፀ መገዲ ኣብ ኢትዮጵያ ክወስዳ እዩ፣ ኣብ ሱዳን ክወስዳ እዩ። ምሹ ከዓ ጭንቀት ናይ ሳህራ ኣሎ፣ ጭንቀት ከዓ ናይ ባሕሪ ኣሎ። ሓቂ እዩ። ዲሓርቕ ሰብ የለን። እዚ ኩሉ ሽግር ዘጋጠሞ ሓሪቑ ከዓ ሰብ ሕማቕ ዘይዛረብ ነገር የለን። ሓሪቑ ከዓ ሰብ ናብ ዝንቡዕ መገዲ ዘይከይድ ሰብ የለን። ምስረ ኣርጊእኻ ነቲ ሓቀኛ ዝኾነ ታሪክ ናይ ኣቦኻ ናይ ኣዴኻ ቀስ ኢልካ እንተረዲእካ ግን እዚ ሕጂ እንታይ እዩ? ሓደ እቲ ሰንሰለታዊ ሓድነት ዝበሃል እዚ ሰንሰለታዊ ሓድነት ከዓ ሕድሕድ ታሪክ ምውራስ እዩ። ታሪክ እንድሕር ሕድሕድ ክትወርስ ኮንካ ሰንሰለታዊ ሓድነት ቅድም ክህልወና ኣሎ። ምስ መን? ምስቶም ሃገራዊ መንነት ደምን ዓፅምን ዘለና። ሃገራዊ መንነት ደምን ዓፅምን ዘለዎ ኤርትራዊ ጥራይ እዩ። ካልእ ንሕና ሓደ ዝፈትወኒ ትግራዋይ እንታይ ኣምሲለ፣ እንታይ ኣምሲለ ኣነ ነዚ ዋላ ስነ ሓሳብ ናይ ህግደፍ ድጉፈ እንተኢሉኒ ሕልፍቲ እዩ። ፅርግያ ፅርግያ ዝኸይድ ብሓውና። ኣነ እሱ ደመይ ኣይኮነን። ይፍተዎ ይእመንሉ ይእመንሉ ናቱ ርድኢት እዩ። ዋላ ምሳይ ይጋደል። ሓለፋ ናተይ ግን ተዓቕምን ደምን ዘለዎ ናተይ ኣነ ዝፈቱ። ንዑ ኸ ከኽብሮ ደሊ። እንተ ሃገርካ ንዑ እያ ትግባእ። ንዓይ ንዑ እምበር ነቲ ትግራዋይ ኣምሓራይ እንዳኣመነ ወይ ነቲ ናይ ፖለቲካ ህዝባዊ ግንባር ዝኣመነሉ ጃፓናዊ ኣይኮነትን ትብፃሕ ቅድም። እሱ ውዒሉ ሓዲሩ እንዳቦ ኣለዎ። ሓዲሩ እንዳዲ ኣለዎ። እሱ ስነ ሓሳብ እዩ ዝድግፎ ዘሎ እምበር ደምን ዓፅምን ዘለዎ ግን ሓወይን ሓብተይን ኣነ ከኽብር ዘለኒ ቅድም። ነዚኦም ከዓ ኢና ንሕና መልሚልና ምሂርና ኣብቲ ድብፃሕ ክነብፅሖም እሞ ነቲ ዝተጋገየ እንድሕር መሊስካ ኣነ ህግደፍ እየ ኢልካ ክትዛረብ ትኽእል ኢኻ። ህግደፍ ማልያ ተኸዲንካ፣ ህግደፍ ባንዴራ ተኸዲንካ፣ ህግደፍ ኢልካ ነቲ ካልእ ህግደፍ ኣባል ዘይኮነ ግን ክተጥድፎ እንድሕር ትጎየ ኮንካ ህግደፍ መን ምዃኑ ቅድም ምፍላጥ ኣዝዩ ኣገዳስን ጠቓምን ኮይኑ ይመስለኒ። ህግደፍ መንፈሳዊ ወይ ከዓ መለኮታዊ ሓይሊ። እዚ መለኮታዊ ሓይሊ ከዓ ኣነ ዘይባህሪኡ ብጀካ ንሕና፣ ገይረ ዘይባህሪኡ ብጀካ ጌርና ማለት እዩ። ስለዚ ነዚ ቅድም ንሕና ከም ኤርትራውያን ቅድም ነፍሲ ወከፍ ኤርትራዊ ኣብ ሓንጎሉ ከስርፅ ኣለዎ። ዝተጋገኻ ሽዑ ምስቲ ተጋጊ ዘሎ ትራኸብ። ምኽንያቱ እቲ ፍልልያት ናትካ እንታይ እዩ? እንታይ ፅልኢ ኣለና? ኣነ ንሓዊ ካራ ክቐትል ክፀርፍ ከይደ ፍንጮ ክሃርም ገለ ናይ ምንዳ ምንታይ? ዑና እንዳ ኣቦይ ድዩ እንዳ ኣደይ ሃሪምለይ? ዑና እንዳ ኣባሓጎይ ድዩ ኣፍሪስለይ? ወይ ሓወይ ሓብተይ ድዩ ቀቲልለይ? ብሃገራዊ ፅልኢ ዝኾነ ኤርትራዊ ክትፀልኦ የብልካ። ብሃገራዊ ኣተሓሳስባ ኣነ ንዝኾነ ይኹን ኣብ ልበይ ክቕየም የብለይ። ዝኾነ ሰብ ክቕየም እንድሕር ኣሎ ዓሻ ጥራይ። ሃገር ናይ መን እያ? ናይ ሓባር። እቲ ልብም ዝበላ ሃገር ናይ ሓባር ምዃና እንድሕር ትፈልጥ ኮይኑ እቲ ዝተጋገየ ሰብ ከዓ ክላ ግደፈና ኢኻ፣ ንስኻ ንህግደፍ ኢኻ። ህግደፍ እኮ ገረብ ኣይኮነን። ህግደፍ እኮ ሓደ ውልቀ ሰብ ኣይኮነን። ህግደፍ ዝበሃል ሰብ ሪኤ ዝፈልጥ ሰብ ኣሎ? ኣነ ኣባል ህግደፍ እየ ክብል ይኽእል እየ። ኣባል ናይ ምንታይ ህግደፍ? ህግደፍ እንታይ እዩ? ቅድም ስነ ሓሳብ ናይ ህግደፍ እንድሕር ትፈልጦ ኮይኑ ኣነ ክድግፎ ክእል እየ ነቲ ስነ ሓሳብ። ህግደፍ ዝበሃል ሰብ፣ ህግደፍ ዝበሃል ሰበይቲ ግን ሪኤ ኣይፈልጥን እያ። ሰብ የለን። ህግደፍ ዝበሃል ገረብ ሪኤ ኣይፈልጥን እየ። ህግደፍ ዝበሃል ታንኪ ሪኤ ኣይፈልጥን እየ። ስነ ሓሳብ ህግደፍ ኣነ ክድግፎ፣ ሓወይ ክቃወሞ፣ ሓብተይ ክትቃወሞ ሙሉእ መሰል ሓላፍነት ኣሎ። ኣብ መንጎይን ኣብ መንጎኦም ዘሎ ፍልልይ ባእሲ ግን የለን። እንድሕር ናይ ብሓቂ ትርጉሙ ዝፈልጦ ኮይነ እቲ ሃገርን ሃገራውነትን ቅድም ነዚ ኣነ ከኽብር ይግባኣኒ። ምናልባት ሕጂ ንሕና ኩሉ ግዜ ኣብቲ ርሱን ዝነበረ ኩነታት ሆሆ ኢሎም እንድሕር ኣሸጊሮምካ ንስኻ ሆሆ ኢልካ ትጋገ ኢኻ፣ ትፀርፎም። እዚ እውን ሓደ ጌጋ እዩ። ዝንጋገዮ ዘሎ ፀርፍታት ሕጂ ጌጋ እዩ። ስምዒታዊ ዝተሓወሰ ደኣ እምበር እዚ ሓደ ንቕሓት ዝተሓወሰ ኣይኮነን። ኣነ ይዝክረና ኣብ ሓደ ሓደ ፅሑፋት ብዙሕ ኣይምልስን እየን። ፅሑፍ ግን ሓደ ሓደ ግዜ የንብብ እየ። እንተይኮንኩስ የንብብ እየ። ደሓን 50 ካብ 100 ዋላ በሉኒ ብዙሕ ኣይኮንኩን፣ ግን 50 ካብ 100 ግን ኣለኹ ሶሻል ሚድያ ይርኢ እየ። ገሊኦም ሰባት እንድሕር ርኢኻ ሓደ ሰብ እንድሕር ተጋግዩ ንዑ ከጥፉ 30 40 ሰብ መፁ ምስኡ ደድሕሪኡ ምስ ሓደ። እንታይ ስራሕኻ ንስኻ? ህግደፍ። ህግደፍ ኣይኮንካ ንስኻ መንደፍ ኢኻ። ንስተጋገየ ሓውኻ ሓብትኻ ክተፅድፍ ትጎይ ንስኻ ሓደ ካብቶም ካልእ ቂም ዘለካ ወይ ካልእ ዕላማ ዘለካ ሰብ ኢኻ። እቲ ዳውን ዳውን ዝብል ዘሎ እኮ ካልእ ዕላማ ወይ ካልእ ገለ ዝኾን ለውጢ ረክብ ኢሉ እዩ እምበር፣ ካብኡ ትገድድ ግን ንስኻ ንህግደፍ እየ እንዳበልካስ ነቲ ሓደ ሰብ ዝተጋገየ ተጽድፎ። ህዝባዊ ግንባር ተተጋገዩ እንድሕር ተጽድፍ ነይራ ተዝኸውን እሞ፣ ወላ እዚ ሕጂ ደሎ ናጽነት እውን ኣይምረኣናዮ። ንዝተጋገየ እናኣረመ፣ ካብ ጸላኢ፣ ካብኡ ኮይዶም ናብ ጸላኢ፣ ካብ ጸላኢ ተመሊሶም ዝኣትዉ ርኢኹም ኣይትፈልጡን እዮም ተጋደልቲ። ሰሚዕኹም ኣይትፈልጡን ታሪኽ። ኮስቶ ኮስቶ ምበልኩኹም ግን ኣየድልን። ምኽንያቱ እንታይ እዮም? ጸላኢ ደም ሂቦም፣ ተጋግዮም ግን ተመሊሶም። ተጋግዮም ካልኣይ ግዜ ግን ተወዲቦም። ስለዚ ተጋጊኻ ካብ ምቡእ ጽደፍ ድብል ግን የለን። ቀደም ተጋጊኻ ኢኻ፣ ወሕጂ እውን ሰጥ። ካብ ዘይተጋገየ ዝተጋገየ ይሕሹና ክብል ከሎ፣ ኩሉ ግዜ እቲ መሪሕነት ህግደፍ እንድሕር ፈጢሞኹም እዩ ድብል። ምኽንያቱ ዝተጋገየ ጌጋ እኮ ንወዲ ሰብ መምህሩ እዩ። እንተተማሂሩሉ እዩ ግን። ንጌጋ ክደግሞ እንድሕር ውዒሉ ናይ ስነ ኣእምራዊ ጸገም ዘለዎ ሰብ ጥራይ። ንጎ ንጎ እንድሕር ድጋገ ኮይኑ ሰብ ጸገም ኣለዎ ናይ ሓንጎል። ክትቅየምሉ ከማን የብልኩም። ንጎ ንጎ እንድሕር ድጋገ ኮይኑ ሰብ ጸገም ኣለዎ። ጸገሙ መን እዩ ክፈትሓሉ? እቲ ምስኡ ዘሎ ጥቕኡ ወይ እቲ ምስኡ ርክብ ዘሎ። ኖ፣ ትጋገላ። ኩሉ ግዜ ከምዚ ክትገብር ሰምዓካ እየ። ከምዚ ክትገብር ርእየክ እየ። ኖ፣ ከምዚ እንተዘገበርካሲ ተደጋጋሚ ከምዚ ዓይነት ኣሎ እሞ፣ እዚስ ከምዚ እንተዝፍታሕ ኢልካ፣ ሞራላዊ ደገፍ እናሃብካ፣ ካብቲ ሓሚምዎ ዘሎኻ ሃገራዊ መድሃኒታት እንዳኸተብካ ወይ ከዓ እንዳስነቅካ እንተኸድካ፣ እዚ ሕጂ ሓደ እንታይ እቲ ሃገራውነትን ትርጉም ንፈልጥ ኣለና ማለት እዩ። ሕጂ ንሕና ከምዚ ንኸዶ ዘለና፣ ነዚ ኣመጻጽኣ ታሪኽ ናትና እንድሕር ብግቡእ ፈሊጥና ከለና፣ ሃገር ናትና እንታይ እዩ? ብዘካ ሃገርን ሃገራውነትን፣ ብዘካ ዕላማን ናጽነት፣ ብዘካ ሃገራዊ ረብሓ፣ ካልእ ጠቕምን ረብሓን ዝነበሮ ኣብ ሰውራ ኤርትራ የለን። ደሞዝ ኣይፈልጥዎ፣ ክዳን ኣይፈልጥዎ፣ ጽዑይ መግቢ ኣይፈልጡ፣ ጽሩይ ማይ ሰትዮም ኣይፈልጡ፣ ጽሩይ ኣየር ኣስተንፊሶም ኣይፈልጡ። መን ወዲ መን ግን ብዘካ ሃገራዊ መንነት፣ ብዘካ ንሃገራዊ ረብሓ፣ ብዘካ ንሃገራዊ ዕላማ፣ ብዘካ ንናጽነት ኤርትራ ካልእ ዝጋደል ተጋዳላይ ኣይነበረን። ሳላ ከምኡ ዝገበሩ እዮም ግን ነዚ ዓርሞሸሽ ዝረኣናዮ፣ ቢዕቢዕ ዝብል ዝረኣናዮ፣ ሃይለ ስላሴ ፍሪሶም፣ መንግስቱ ፍሪሶም፣ ካብ ዓዱ ኣባሪሮም፣ ኣብ ዓዱ ከይዶም፣ ነቶም ኣብኡ ክኾኑ ዝኽእሉ መፍትሕ ኣረኪቦም። ሃገራዊ ናጽነት ክመጽእ ከሎ ንዕኦም ጥራይ ግን ኣይኮነን። ኩሉ ዝኹሉ ኣጽዋር ዝረኣኹሞ ገንዘብ ከፊላትሉ ይትፈልጥ ናይ ኢትዮጵያ። ብዘይካ ሓሶት ካልእ ገንዘብ ከፊላሃሉ ይትፈልጥ ናይ ኢትዮጵያ። ቀዲሕኻ ዘይውዳእ ህዝቢ ኣለና፣ ዝኾነ መራሒ ናይ ኢትዮጵያ ድብላ። ምኽንያቱ ኣይሓምሉን እዮም ነቲ ህዝቢ። ቀዲሑ ዘይውዳእ ድብለኹም ጥራይ ነብሶም ኣለዉ። ኣብ ደቡብ ኢትዮጵያ ጥራይ። ኣብ ደቡብ ኢትዮጵያ ጥራይ ነብሶም ስጋዕ ቆጽሊ ገለ መለ ዝኽደኑ። ኣብኡ ኣሎ ብቲ በረኻ ንዖም ጥራይ እዩ እንዳቐተሉ ስቕ ኢሎም ናታ ድበሉ ዝወስዱ። እዚ ሕጂ በዚ ህዝቢ ዝጀሃር፣ እዚ ህዝቢ እዚ ቅድም ክትቅይሮ እዩ ዝግባእካ፣ ክትጀሃሮ እንተኾንካ ህዝብኻ። ህዝብኻ ተጀሃር እንድሕር ኮይኑ ተጀሃር መራሒ ክህሉ ኣለዎ። የለን ግን። ስለዚ ከምኡ እዩ ባህሪ ናቶም። ሕጂ ንሕና ከዓ ኩሉ ግዜ እንታይ ኢና ክንገብር ዘለና? ኩሉ ግዜ ኣመጻጽኣ ታሪኽና እንድሕር ንፈልጥ ኮይንና እንታይ እንታይ ነይሩ? ጉድለት ዘይነበሮ ታሪኽ ኮይኑ። ተጋድሎ ሓርነት ኤርትራ ጉድለት ነይሩ። ህዝባዊ ሓይልታት ካብኡ ወፅያ። ድሕሪኡ መንካዕ ዝበሃል ነይሩ። ድሕሪኡ ከዓ ብዙሕ ነገር ነይሩ። ወልደ ገባ ነይሮም፣ ድሕሪኡ ተጋዲሎም ናጽነት ዝምፅኡ ሓለፍቲ ኮይኖም ብመሪሕነት ሓለፍቲ ስጋዕ ሕጂ ዘለዉ። እዚ ሕጂ ኩሉ ግዜ ጌጋ ዘይብሉ ሰብ የለን። ንዓ ዝተጋገኻ ግን ንዓ ተነሳሕ ቆረብ ክትብል ከኾንካ ቅድም ንስኻ ኸ ሓቂ መልደልዎ ክኾን። ኣነ ህግደፍ ንህግደፍ ዘይትፈልጣ፣ ኣባልነት ህግደፍ የብልካ፣ ስራሕ ስነ ሓሳብ ህግደፍ ዘይትፈልጥ፣ እዚ ኢልካ ብኣፍካ ምጭዳርን ባንዴራ ተቆኒንካ ወይ ባንዴራ ከራባታ ጌርካ ምዝላልን እዚ ሃገራውነት ኣይኮነን። ቅድም ንስኻ ሓውኻ ክብር፣ ሓብትኻ ክብር፣ ንስተጋገየ ምሃር፣ ኣርም። ሓወይ በሎ ሓውኻ ክኸውን፣ ሓብተይ በላ ሓብትኻ ክትከውን፣ ኣርማ፣ ምሃራ፣ ኣብቲ ነስነ ሓሳብ ናትካ ምጻእ። እዚ ብሓሳብ ውድድር ደኣ እምበር ብኻራን ብበትርን ውድድር ዝበሃል ኣብ ውሽጢ ሃገር የለን። ከምዚ ናጽነት ክተምጽእ ኣይትኽእል፣ ናጽነት ክትዕቅብ ኣይትኽእል፣ ታሪኽ ክትምጽእ ኣይትኽእል፣ ታሪኽ ክትዕቅብ ኣይትኽእል። እዚ ኩሉ ሓዲግ ዝበሃል እዚ እንታይ እዩ? ከምዚ ዓይነት እንድሕር መፅዩ እቲ ኣብ ልዕሌና ዘሎ ኣንጻላልዩ ናይ ምዕራባውያን ታርጌት ክትፈልጦ ኣለካ። እቲ ሚሳይል ኩሉ ግዜ ኣብ ልዕሌና እዩ። ጸረ ነፈርቲ ንሕና ኢና ንኮን ዘለና። ጸረ ናይቲ ሚሳይል ንሕና ኢና ንኮን። ብምንታይ? ብሃገራዊ ንቕሓት፣ ብሃገራዊ ውዳበ፣ ብሃገራዊ ሓልዮት። ብኸምዚ ጌርና ኢና ነቲ ጸረ ሚሳይል ኣብ ልዕሌና ዘሎ ዘንጻላሉ ንዓና ብዓሌትን ብሃይማኖትን ጎጃጅሉ ክመታተረና ከጥፍኣና ደዩ ዘሎ ኣንጻር ናቱ ንሕና ሕጂ ሃገርን ሃገራውነትን እንድሕር ንፈት ኮይና ኩሉ ኤርትራዊ ሓው ዝተጋገየ ኣርሞ፣ እንተተጋጊኻ ተጋግየ በሎ። ንስኻ ኩሉ ግዜ እንታይ ክንገብረልና ግን እቲ ሃገራውነትን ኣንነት ክህሉ የብሉን። ኣብዚ ዝበዝሕ ሰብ ኣብዚ ሰብ ብዙሕ ተፈለጦስ ፈላጥ ዝመስሎ ሰብ ኣሎ። ካብ ተፈላጢ ምዃን ፈላጥ ምዃን ግን ተመራፂ እዩ። ካብ ተፈላጢ ምዃን ፈላጥ ምዃን እዩ ዝበለፀ። ካብ መፅሓፍ ሒዝካ ምኻድ መፅሓፍ ምንባብ እዩ። ምኽንያቱ እቲ መፅሓፍ ተዘየንበብካዮ ኣይትፈልጦን ኢኻ። ስለዚ ኩሉ ግዜ ብሰብ ገለ መለ 20 30 ሰብ ተለኹም ኣብዚ 500 ዘይተኣከበ ሰብ ርእሱ ድሓምን ሰብ ኣሎ። ከምኡ እንታይ ኣብ ሓንጎሉ ከምኡ ስለ ዝገብር ሓደ ሰብ ኣሎን የለን። ኣብዚኣ እታ ንስኻ ትገብራ ምሂርካ ሓደ እንድሕር ከይድካ እሱ እኹል እዩ ንዓኻ። ስለዚ ብብዝሒ ሰብ ድኣምን እንድሕር ኮይኑ ሓንጎሉ እንታይ ኹም ካልእ እዩ። ሕጂ ኸ ንሕና እንታይ እዩ ሰብ ፈላጣት ዝመስለና ኣይኮነን። ኣነ ህግደፍ ህግደፍ ስለ ዝበልኩስ ሓለፋ ደለኒ። ኖ ኖ። ቅድም ህግደፍ ንሓዉ ደይሰጉግ፣ ንሓዉ ደንቅሕ፣ ንሓዉ ደዕጥቕ፣ ንሓዉ ድሕግዝ፣ ንዝደኸመ ዝኣሊ እዩ። ህግደፍ እዚ ክንብሎ ዝጸናሕና እንድሕር ኮይና ነዚ ተግባር እዚ ብኣፍ ኣነ ህግደፍ እየ ዝብለኒ እዚ ኢሉ እንዳደረፈ ድኸይድ ዳውን ዳውን ዝብል ማዕረ እዩ ምሳይ። ተግባር እዩ ቅድም። ተግባር ከዓ ኩሉና ኤርትራውያን ኣብዚ ዘለና ሕድሕድ ተኸባቢርና ነታ መጻኢት ኤርትራ ነዚ ዘሎ ታሪኽ ንዕቅቦ እንድሕር ኮይና ንመጻኢት ኤርትራ ክንከውን ክንህሉ እንድሕር ኮይና ከም ህዝቢ ኣይንዓሹ። ዕሽነት ውሕጅ እናሰሓቅካ እዩ ዝቐትለካ። ኣይንዓሹ ኤርትራውያን። እዚ ኣውራጃ ዶ እዚ ገለ ዶ ዓጽሚ ቀጥቂጡ ናይ ሓማሴን ናይ ኣውራጃ ሰራየን ኣከለጉዛይ እንተይብኒ ፍልልይ እንተሎ ኣነ ቅድም ክኣምነሉ እየ። ግን ዓጽሚ ከርእየኒ ኣለዎ፣ ወይ ብጫ ወይ ጸሊም ወይ ቀይሕ ናይ ኣውራጃ ናይ ሰራየ ናይ ኣከለጉዛይ። እዚ ጸላእትና ዝገብርዎ ዘለዉ ኣብ መንጎና ኣትዮም ግን ንስኻ ናቱ እንታይ ክትገብር ኣጀንዳ ናቱ ትኾን። ሶማል ተምሃር፣ ካብ የመን ተምሃር፣ ካብ ሊብያ ተምሃር። ሊብያ እኮ ብድቁሶም ዝበልዑ ዝነበሩ ህዝቢ እኮ እዮም። ብድቁሶም ማን ባዕልና ድረኣንያ ብኣካልና ሕርካም ሂብካ 40 ባኒ ባዕልኻ ቆፂርካ ትወስደሉ፣ ልቺ ዘይትኸፍለሉ፣ ናይ ቴሌቪዥን ዘይትኸፍለሉ፣ ናይ በንዚን ዘይትኸፍለሉ ሃገር እኮ እዮም ነይሮም ሊብያ ኣለዉ። ሕጂ ካብኡ ንላዕሊ ማና ዘለዎም መሲሎም ግን ነቲ ሃገር ኣዕንዮም። ወይ ንገዳፊ ሓስብ፣ ገዳፊ ኻላስ ማይ የለን። ሊብያ ወይ ንሕጂ ሓስብ የላን ሊብያ። ንሊብያ ትረኽባ ሊብያ ውሎ የለን ኣይረኽባን እዩ። ይሪኣ ብዓይኑ ግን ኣይበልዖን ይጸጋታት። ሃብቲ ናይ ሊብያ ብምሉእ ገና ኣብ ሊብያ ቀዛፍ ኣብ ከባቢ ከሎ ዓው ኢለን ተዛሪበና። ዝበዝሐ ነቲ ናይ ነዳዲ ጸጋታት ናይ ሊብያ ፈረንሳ ትወስዶ 35 ካብ 100። ልዕሊ 4-5 ሚልዮን ዶላር መምረፂ ናይቲ ዝነበረ ቅድሚ እዚ ኣማኑኤል ዘሎ ገዛፊ ድሃቦ። ንዑ ከይከፍል እዩ ነዚ ኲናት ዝኣውጅዎ። ነዚ ኩሉ ጽዋር ኣብ ሰሃራ ተደርበየ ድረኣኹሞ ኸ ፈረንሳ እያ ባዕላ መዊላቶ። ንኩሉ ተፈርሞም ስለ ዝነበረት ነቶም ናይ ድሕሪት ዝነበሩ ዓሸሹ ንስኻ ዝበዝሐ 35 ካብ 100 ጸጋ ናይ ሊብያ ፈረንሳ ትወስዶ። 15 ካብ 100 ኣሜሪካ ትወስዶ። ንምንታይ መርከብ ኣበጊሳ? ጣልያን 15 ካብ 100 ትወስዶ። ንምንታይ ቦታ ኣፍቂዳ ናይ ነፈርቲ? ጀርመን 15 ካብ 100 ንሳ እውን ኣበጊሳ። እዚኦም ኩለን እዚ ገዛፊ ኣብ ዓንኬል ከሎ እዮም ተቐዳዲመና። ሕጂ ኸ ልክዕ ናይ ሱርያ ራእዩ። ዋይ ኤርትራዊ ትዕሽ ግን ኣብ ዘመን እዚ? ቆይ ንምንታይ ኤርትራዊ ትጋገ ኣብ ዘመን እዚ? ነዚ መጽሓፍቲ ኣብ ፌስቡክ ጥሪም ዝበለ ትሪ ኣንብብ፣ ተዓዘብ ብኸባቢኻ። እንታይ ይመስል ዓለም? ናበይ ገጻ ትኸይድ ኣሎ? ሰብ ከሎ ጥራይ እዩ ንሱ ሰብ ምዃኑ ከፍልጣ ዘሎ። ሰብ ብገንዘብ ኣይኮነን ንሰብ ከፍልጦ ዘሎ። ሰብ በተሓሳስቡ ሰብ ክኾን ኣሎ። ሰብ ካብ ኣመጻጽኡ ታሪኽ ክፈልጥ ኣሎ። ዓለም እንታይ እያ ትመስል? ናበይ ገጻ እያ ትኸይድ? ዓለም እንተዝእከቡ መራሕቲ ዓለም ኣነ እንታይ ምበልኩ መስለካ? ኣነ ዋላ እኳ ንኩሎም እንተዘይኮንኩ ኩሎም ግን ደቂ 6 ዓመት ቆልዑት እዮም። ዓለም ደቂ 6 ዓመት ቆልዑት እዮም በተሓሳስቦም። ሰብ ቀቲሎም ዝነብሩ ዓው ኢሎም ከዓ ዝዛረቡ። ትራምፕ ሪኢኹሞ? ኩሉ ጸጋታት ናይዚ ዝበዝሐ ኣሜሪካ ክትወስዶ ተስፋ ገብር። ናይ መን ጸጋ ክወስድ? ናይ ሲርያ። እንታይ ገይሮም ሲርያ? ኣበይ ኣለዉ? ሲርያ ኣብ ኤውሮጳ ተዘርዮም ኣለዉ። ሲርያ ኣብ ግሪክ ኣለዉ፣ ኣብ ቱርኪ ኣለዉ። ሲርያ ኣብ ሱዳን ኣለዉ። ኣበይ ኣለዉ እዚኦም ህዝቢ እዚኦም? ነዞም ህዝቢ እዚኦም በቲኖምስ ኣሜሪካ፣ ህዝቢ ኣሜሪካ ዋይ ከምኡ ኢሎም ክዛረቡ ከለዉ እዚ መጽሓፍ እዚ እኹል እዩ። ብዙሕ መጽሓፍ ስለ ዘንበብካ ደይኮንካስ ሓንቲ ቃል እውን መጽሓፍ ይኹን። ዓለም እንታይ እያ? ዓለም ብሓይላ ሰብ እንዳቐተለት እያ ትነብር። ከይትቕተልካ እንታይ ሓድነትካ ምትራር። ከይትቕተልከ ለይትን ቀትርን ውዳቤታትካ ምሕያል። ከይትውረድ እንታይ እዩ ኩሉ ግዜ መሰረታዊ ዕላማታት ናትካ ኩሉ ግዜ መሰረታዊ ዓወት ኣብ ዕላማኻ ክትጽንዕ ኣለካ። ዕላማኻ ተሪር ክኸውን ኣለዎ። ካበይ? ካብዚ ዝሓለፈ ታሪኽ። ኣመጻጽኣ ታሪኽና እቲ ዝኸበረ እዩ፣ ኣተዓቓቕባ ታሪኽና ክቡር ክኸውን ኣለዎ። ስለምንታይ? ምስጢር ዓድኻን ሓውኻን እንድሕር ሒልፍካ ትህብ ኮንካ ኮንቱ ኢኻ። ሳላ ከምኡ ዝገበሩ እዮም እቶም ናጽነት ኣምጺኦም እንድሕር ንብል ኮይና ንሕና ከ እንታይ ንገብር ኣለና? ምስጢር ዓድና ንሸይጥ። ኣብ ኤርትራ ሎማዓንቲ ጤል ተቐቲላ። ኣብ ኤርትራ ሎማዓንቲ ሓላፊ ከምዚ ገይሩ። ኣብ ኤርትራ ወዲሉ። ዋላ እንተህሉኻ ኣይግባእ። ምስጢር ኣዴኻ ትነግራ ዲኻ? ኣዴኻ ኣቦኻ ሰቦኻ ደቂሳ ገለመለ ዋላ ርኢኻ ትነግር ዲኻ? ኣይነግርኒ፣ ነውሪ እዩ። ከምኡ እዚ ፍሉጥ እዩ። ዋላ ሕማቕ ነገር ገይራ ነዴኻ ኣይትነግረላ፣ ነቦኻ ኣይትነግረሉን ኢኻ። እዚ ኩሉ ግዜ ነዚ ንሕና ግን ምዕቃብ ንመን ይጠቅም? ንዓኻ ይጠቅም። ምክንያቱ ከም ሃገር ክትነብር፣ ከም ዜጋ ከቢርካ ክትነብር። ንምንታይ ናይ ኣሜሪካ ፓስፖርት ክቡር ኣብ ዓለም? ንምንታይ ናይ እንግሊዝ ኣብ ዓለም ክቡር? ሰብ እዮም እኮ ከማና ደቂ 9 ወርሒ። ምክንያቱ ሓንጎሎም ሓንጎልና ሓደ እዩ። እቲ ዝፈጠረና ሰማይ ምድሪ ዝፈጠረ ሓደ ኣምላክ እዩ። ንሶም ድኻታት ሃብታማት፣ ንሕና ድኻታት ክንከውን፣ ናይ ሓንጎል ድኻታት ግን ክንከውን የብልና። ታሪኾም ስለ ዝዓቀቡ፣ ምስጢሮም ስለ ዝዓቀቡ ግን ነብሩ ኣለዉ። ምስጢሩ ሕሊፉ ቦጅ ቦጅ ዝብል ሰብ ከዓ ኩሉ ግዜ እንታይ እዩ? ንዑ እዩ ዝጎድእ ዘሎ ቅድም። ምልሻ ስርናይ ሓውኻ ኮንካ ሓውኻ ተቕተልካ፣ ንስኻ ኢኻ ትቕተል ዘለኻ። ንዓኻ እውን ኣይተርፈካን። መን? እቲ ዝቐትሎ ደሎ እዩ ዝቐትለካ። እዞም ኩሎም ምስጢር ናትና ኣብ ወያነ ከይዶም ተዛረቡ ኩሎም ድእመኑ ከይመስለኩም። ኩሎም ንዖም ቅድም እያ ንዖም ጸላኢቶም። ምክንያቱ ንሃገር ናብዚ ከይድካ ብገንዘብ ከዓ ካልእ ክሸጡ ምዃኑ፣ ካብኡ ከዓ ክወስዱ ምዃኖም ስለ ዝፈልጦም ቅድም ንዖም ጸላእቶም። ስለዚ ንሕና ኩሉ ግዜ ኣብ ኣተዓቃቕባ ታሪክ ንሕና ኣንነት ክነርኢ የብልና። እዚ ብሕጂ ዝውደኡ እውን ኣይኮነን፣ ቀዳማይ ክፋል ገብረሉ እየ። ኣብ ኣተዓቃቕባ ታሪክ ግን ዝንቡዓት ኣሎ። ክንዝንብዓሉ ዘይግብኣና ክቡር ታሪክ ኣብ ኣተዓቃቕቡ ግን ብጣዕሚ ጉድለት ኣለና። ኣየኖት ናቶም ጉድለት? ኩሉ ነቲ ታሪክ ራሕሪሕና ድመፃና ካልእ ታሪክ ክንሰርሕ ኣብዚ ንፈት። ሕሉፍ ሃገራዊ ምዃን የለን። ብኣፍ ሕሉፍ ሃገራውን ብሳዕስዒትን ብቁኖን ብባድላን ሕሉፍ ሃገራውነት የለን። ብተግባር ንሕና እኮ ክንደይ ደቂ ሰማዕታት ኣሎ፣ ሰማዕታት እኮ ኣለዉ። ነፍሲ ወከፍ ኤርትራዊ ክልተ ሓደ እንድሕር ሒዝና እቲ ተግባር ናይ ህግደፍ እዚ ህግደፍ ይበሃል። ብግብሪ እዩ ደሊ። ንመን ኢኻ ትሕግዝ? ነታ ሃገር፣ ነታ ዘላ ኣደ። እታ ክትልምን ርኢናያ ትብል ዘላ ሰይትስውእ እንድሕር ክትልምን ተራእያ ገለ መለ ትበሃል ዘላ ሓግዛ። ንዓኻ ክብል እንዲ ወድኻ ክትስውእ፣ ንኽብርኻ ክብል እንዲ ሓግዛ፣ ንኽብርኻ ክብል ወዲ ትስውእ ሓግዞ። ስለዚ ኣብ ከምዚ ኢና ተሓቢእኻ ኹን ሕሉፍ ሃገራዊ ምዃን ንግሆ ተሲእኻ ኣብዚ ፌስቡክ ሃይ ደቂ ኤረይ ጸዓዲ፣ ከመይ ሓዲርኩም፣ ከመይ ኢኹም ገለ መለ ከምዚ እንድሕር ኢና ነው። ደቂ ህግደፍ ጻዕዳ መን እዩ እቲ ወዲ ህግደፍ? እንታይ ማለት እዩ ህግደፍ? ቅድም ነዚ ምፍላጥ ኣዝዩ ኣገዳሲ ይመስለኒ እሞ፣ ስለዚ ኩላህና ንሕና እቶም ዝተጋገና ቀደሙ ካብ ሃገር ወፂና ተጋጊና ኢና። ኣብዚ ምስ መፃና ካብ ክልተ ጌጋ ካብ ምፍፃም እቲ ጌጋ ሓደ ኮይኑ ነቲ ጌጋታትና ኣፅቢብና ኣብ ሓደ መገዲ ባቡር ክንጓዓዝ ግን ሕጂ ግዜኡ ዘደልዮ ወይ ግዜኡ ዝኣኸለ ኮይኑ ይመስለኒ። ይኣክል ሕጂ፣ ምኽንያቱ እቲ ምፍልላይ ይኣክል። ይኣክል እቲ ዕሽነት፣ ይኣክል እቲ ነንሕድሕድካ ባእሲ፣ ይኣክል እቲ ታሪኽካ ረሲዕካ ካልእ ታሪኽ ክሰርሕ እየ ምባል። እዚ ዕሽነት። ሃገራት ይዓንዋ እምበር ሃገራት ታሪኽ ኣይሰርሓን እየን ዘለዋ። ታሪኽና ዓቂብና ግን ነቲ ታሪኽ እንተሰርሐ እንተዓቂብና ግን ክንነብር ንኽእል ኢና። ከም ሰባት ከዓ ከቢርና ክንነብር ንኽእል ኢና። ተጠቀምቲ ጸጋታትና ከዓ ክንከውን ንኽእል ኢና ዝብል ርድኢት ስለ ዘለኒ ይኣክል እቲ ምፍልላይ፣ ይኣክል እቲ ብኣፍካ ሃገራውነት ምዃን፣ ይኣክል እቲ ብኣፍካ ከዓ ትሕቲ ሃገራውነት ምጽራፍ እናበልኩ ጽን ኢልኩም ዝሰማዕኹምና ኣዝየ የመስግነኩም። ከምቲ ኩሉ ግዜ ንብሎ ክብርን ምስጋናን ዝኸበረ ህይወቶም ዝኸፈሉ ሰማእታትና ይኹን ስንኩላትና እውን ምንኣስ ሰማእታትና ይኹን፣ እንኳ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝብን መንግስትን እዩ። ወተ ርሕብ ብል ኤሪትሪያ።